سلام تخطات نايس channel كما تخونوا تبوك تكونوا ناي وتر تمنيتنا بحقنانيو لومون كم وترو أقداسن وانا وانت حسوتات حزنا لكم قريبنا لنا بالشعبية بالأدية أقداسيت وانا ويدر في زلاب كالكيتكم كسمع وايلي كم introduction حنتازية أقداسيت نوانو تمت اندر في بتون بلوتسات سنت ببنياتات سدرفتيا سبورت قبروهم قاتلنا أبزوان زي بزح في التعميتات يقبر سلوزلو we are trying to capture نخلو تأسنس نايت زينا نخلو جنازبنا كنركن فتنينا لايك قبرو شير قبرو ريتوغ من حسابكم بهانات من قد قدفو مجمريا أمريكا بوان قد دونالد ترامب تقبر زلاكن جمرينا بغض هنا عنا استنكف سلازغونه In states where Donald Trump has announced that he will freeze migration from what he called third world countries. Officials will now review the permanent residency status of people from more than a dozen countries and freeze immigration requests from Afghan nationals. An Afghan man has been arrested in connection with Wednesday's fatal shooting of a US National Guard member near the White House. The second member of the National Guard, who was also shot, remains in hospital with life-threatening injuries. Officials say the suspect was part of a CIA-backed unit in Afghanistan. 2 days back, a shooting incident shook. انتهينا نسمى زلنا بزي دونالد ترامب حدا جف زخونه وسانه وين برتع زخونه وسانه بسنكي نقص إن تدرحوس كم زبال حدا أفغاناوي ما بقول زلوا بزفتنو عنداري تقسم على تيو كلت قدسي ناشنال جارد زبالت هاريما محركة بوميتل مثلاً دونالد ترامب ما هايبربلي أغانين كان قرات أمازيسكا كل جزء حاسقا دنبنا بزلم لمولو سلزغوني نزخلو نز حدا سب علم دمصو افغانستان كور خلو CIA مغابريا زتقملهم زنبر افغانستاويان ناب امريكا زمصوم CIA تسرح زنبر سب زفصوم قبل نخالو كل سدتنيا بوكل كمالو بزبل وسانه ترير زخونه وسانه كوست كم زغل كل عينات ايميجريشن كم حجز زغبر زنبر اب امريكا بمولو كانسل كغبرو وي ون كاليو مديبو كم زلو يزنغر زلو Millions of Americans are praying for those heroes and their families, and I must unfortunately tell you that just seconds before I went on, right now I heard that Sarah Beckstrom of West Virginia, one of the guardsmen that we're talking about, highly respected, young, magnificent person, started service in June of 2023, outstanding in every way. She's just passed away. She's no longer with us. The shooter was identified as كم نريز لنا تي دونالد ترامب كابتن مدقعت زور دلهم كلته حنتي كم زموتات يزنقر زلو قبل عليه دما تي قتال زبال زلو از تري وزلو هم افغاناو مبقل زلو ويو حدا غزي كم زي عينت حدا خغاطم كل عمن اندي تحزن جن حدا غزي دما تطرطرون نمنتاي تطرطر مسلكم أبز بوليتيكا ناي معراباوي عالم كسع كندي يرسح قيمات كم زلو مغنزاب يدلي علامهم نكهرمو بتي نت علامه كسال زخل منقد غيرهم يمسرحو نابنت اب جرمنا مريج از كهدل زنبرت ذكر تقينكم بزح غزي بسدتنياتات غبنات يفصمني رافت غزي قنيات نايتي مريج از خانتايو اتوم يماناي كم صره سدتنياتات زخونه عياشي كونن انتي غبرو ገለ ካብቶም ስደተኛታት ኣብ ሽግር ዘሎ ገንዘብ ከፊሎም ቀጥታቶም ፖለቲከኛታት ዘይኮኑ ቢድ ኣዙር ኮይኑ ጾታ ኮይኑ ገንዘብ ክንበካይና ከም ዝግበር ይብልዎ ሓደ ሰብ ድማ ከም ይገብር እታ ንሱ ዝገበራ ገበን ጥራይ ዘይኮነት ግን ንኣሽሓት ህዝቢ ስደተኛታት ኣብ ሓደጋ ክትእቱ ከም ትኽእል ስለ ዝፈልጥዮም ነቲ ገይም ዝፃወትሉ ናው ኣምና ሰይን ኣነ ይብል ኣለኹን እዚ ሰብ እዚ ገንዘብ ተኸፊሉ ንከም ዝገብር ይመፅዩ ከምኡ እሱ ንመፅናዕትን እቶም ኢንቨስቲጌሽን ዝገብሩ ዘለዉ ግን እቲ መጠነቲ ናይ ፀረ ስደተኛታት ፕሮፓጋንዳ ኣዝዩ እናሓየለ ዝኸደ ከምኡ ድማ ፖለቲካዊ መክሰብ ዝሃለዎ ከምዚ ዓይነት ኣካይዳ ክኸይድ እዩ ኩሉ እዚ ንብሎ ዘለና ድሓ ናይ ፖለቲካ ናይ ኢሚግሬሽንን እንታይ ኣገደሰ ክትብሉ እንዲኹም ወል ከገድሰካ እዩ ስምዓዮ since coming into the political arena has been going after Muslim immigration. Remember, he talked about back in 2015, ban all Muslim travel to the United States. That was back in 2015. He, of course, had an executive order back in 2017 that going after Muslims from 19 countries. Is this a real thing? Country was a لهم زين حجرات درو بمدقعة كوردن ويون دونالد ترامب تارجت نخجبرن كان حجون حسيبوا زنبر حجر ما بزبرت عمل كقصلو مخانو زنقر زلو اينو تنتن حجرات نزب حالا ايرترا حنت كاباتنيا سلازي ابزوم حجراتياتهم دما كل عينت ناي immigration كونتات بروسيسز تطو نخبلو وسينو لدونالد ترامب
كل عينت ማለት ንግዚኡ ንኣብነት ካብዞም ኩለን ሃገራት ኤርትራ ምንታይ ዝኸሳ ኣብ ኤርትራ ዘሎ መንግስቲ ዝኾነ ይኹን ናይ ገበን ናይ ኤርትራውያን ምሳና ሓበሬታ ኣይለዋወጡን እዩ ካልኣይ ድማ መንግስቲ ኤርትራ ፓስፖርት ኣብ ምግባር ዝገብሮ ብቅዓት ናይቲ መንግስቲ እውን ዘተኣማምን ኣይኮነን ሓበሬታ ስለዘይብልና ዝብል ዝተፈላለዩ ክስታት ብምሃብ ስለዝታይ ማለት እዩ ወላ እውን ስደተኛታት ክቕበል እቶም ንስኹም ሰጎኩሞም ክቕበል እንድሕር ኢሉ እውን መንግስቲ ኤርትራ ምስኡ ክሰርሑ ይኮኑን ስለዚ እንታይ ማለት እዩ ክልተ ሰለስተ ዓይነት ካልኦት ኮንዲሽን ስለ ዘለዎም መንግስቲ ኤርትራ ነዞም ስለዘየማለአ ዝኾነ ይኹን ካብ ኤርትራ ዝመፅእ ቪዛታት ገለ ኩሉ ሕጂ ካብ ኤርትራ ብቐጥታ ንኣሜሪካ ዝኸይድ እውን ኣይነበረን ዝንፈልጥ ኢና ንመን ክሃሲ ዝኽእል እዚ እቶም ዋላ ወረቐት ንዘለዎም ባይ ዘ ወይ ግሪን ካርድ ንዝበሃል ብምሉእ ጠጠው ከብሎ እዩ ዝሓስብ ዘሎ ዶናልድ ትራምፕ ካልኣይ ድማ ጠጠው ከብሎ ጥራይ ዘይኮነስ ብምሉእ ቅድሚ ሕጂ ግሪን ካርድ ንዝወሰደ እውን ዳግመ መፅናዕቲ ክግበረሉ ኣለዎ ዝብል ትእዛዝ የመሓላሊፉ ዘሎ እዚ ኸ እንታይ ዘርእየና ዘሎ ዶናልድ ትራምፕ ናይቲ የማናይ ክንፊ ዝበሃል ፖለቲካዊ ኣካይዳ መራሒ እዩ ኣብ ኣሜሪካ ጥራይ ብለክም ኣለዎን ኣብ ሙሉእ ኤሮፓ እውን ስለዚ ነዚ ዶናልድ ትራምፕ ጀሚርዎ ዘሎ ኮንዲሽን ካልኦት ሃገራት ክስዕብዎ እዮም ሃገራት ዘይሰዓብዎ እቲ የማናይ ክንፊ ፖለቲካዊ ክንፍታት ናይ ኩላቶም ክስዕብዎ እዮም ስለምንታይ የማናይ ክንፊ እናሓየለ እዩ ዝመፅእ ዘሎ እናሓየለ ክመፅእ ከሎ ድማ ናይ ኣሜሪካ ፖለቲከኛ ዶናልድ ትራምፕ ወይ መራሒ ከም ኣብነት እዮም ዝጥቀምሉ ኣብ ጀርመን ከምኡ ኣብ ፈረንሳይ ከምኡ ኣብ ዩኬ ከምኡ ኣብ ካልኦት ሃገራት ኤሮፓ ድማ ዘለዉ እቶም ፖለቲከኛታት ንዶናልድ ትራምፕ ከምኡ ነታ ቃሉ እናተጠቀሙ ማጋ ዝብላ ዘሎ ሜክ ኣሜሪካ ግሬት ኣጌን ዝብል ዘሎ ናይ ጀርመን ድማ ሜክ ጀርመን ግሬት ኣጌን ይብሉ ናይ ዩኬ ሜክ ዩኬ ግሬት ኣጌን ሜክ ፍራንስ ግሬት ኣጌን ስለዚ እታ ሽም እናተጠቀሙ ዶናልድ ትራምፕ ድማ ሽፋንን ፅቡቅ ዝኾነ ቅድመ ኩነትን ሂቦም ስለ ዘሎ እንታይ ክገብሩ ከም ዘለዎም ንዑ እናተኸተሉ ንህዝቦም ፀረ ስደተኛታት ቁጠባ ሕማቅ ስለ ዘሎ ንስደተኛታት ታርጌት ንምግባር ዓብይ ጥቕሚ ከምፃሎም ይኽእል ኣብቲ ፖለቲካዊ ኣካይዳ ናቶም ኣብቲ ሃገር ማለት እዩ ስለዚ ከም ስደተኛ ዘለኻ ከቢድ ብድሆ ክመፀካ እዩ ምናልባት ኣሜሪካ ያለኹን ገለገለ ክትብል ትኽእል ኢኻ እዚ ፖለቲካዊ ኣካይዳ ቁጠባ ናይ እዚ ምዕራባዊ ዓለም ሕማቅ እናኾነ ኸይድ ስለ ዘሎ ብቐጥታ ክመፀካ it doesn't matter أبي الله ورقات على النقل الكاب نبنت for example لأن حدا كالي زينا وانتي سمينا لنا تملي سغنا غركم يعمل روي زقات مزب بحال They're going to actually try to implement all this and get rid of people who are, green cards, you're here legally. This is legally issued by the government. You are legally allowed to be here. Can they actually do this? Well, they'll certainly try. And look, we've seen them do this before where they come up with an emergency power that the president says he has and then dare the courts to try to stop it. And so what we expect, obviously, with this is that they're going to run into the same trouble that they ran into with the Muslim ban. In the end, they were able to basically make that legal by admitting that the rights of people who are permanent residents matter, right? It's not just U.S. citizens, but there are rights that come with being a permanent resident. ሕጂ እንታይ እዩ ዝብል ዘሎ እቲ ንሪኦ ዘለና ኣካይዳ ዋላ እኳ ዶናልድ ትራምፕ ክገብሮ ይፍትን እንተሎ ሕጋዊ መኻልፋት ከጋጥሞ ይኽእል እዩ ስለዚ እቲ ሕጊ ናይቲ ሃገር ቻለንጅ ክገብሮ ይኽእል እዩ ቅድሚ ሕጂ እውን ሙስሊም ባን ኢሉ ሓደ ፅጉምታ ኣምፂኡ ነይሩ ግን ከምቲ ዝድለ ክቕፅል ኣይከኣለን ዝዕንቅፎ ስለ ዝረኸበ ይብላ ኣሎ ስለዚ ሜይቢ ቻለንጅ ሊጋል ቻለንጅ ከጋጥሞ ይኽእል እዩ እቲ ፕሬዚደንት ነዚ ነገራት እዚ ንኽተግብር ስልጣን ኣለዎ ድዩ የብሉን ነፍሱ ዝኻለ ሕቶታት ስለ ዘለዎ ካብ ሓሊፍና ግን እንታይ ኢና ክንርኢ ዘለና ንሕና ከም ዜጋታት ክንሪኦ ዘለና ኤርትራዊ ኮይንካ ኣብ ደገ ዘለኻ ማለት እዩ እዚ ዶናልድ ትራምፕ ኣበጊስዎ ዘሎ ብፍላይ ብሰንኪ እዚ ናይ ገበናት ዝበሃል ዘሎ ተሪር ስጉምታ ኣብ ልዕሊ ስደተኛታት መጀመርያ ብክልተ እየ ዝሪኦ ሓደ ካብ ኤርትራ ሰብ ንኸይስደድ ምክንያት እዩ ፅቡቅ እዩ እዚ ኤርትራ ስደት ጥቕሚ ከምዘየ ምስፅር ኢና ኣለና ግላዊ ጥቕሚ ከምፅኣልና ይኽእል ይኸውን ነቲ ሃገር ግን ናብ ሓደጋ ከም ዝእትዋ ዘሎ እቲ ስደት ሓደ ካብቲ ቀንዲ እዚ ኩሉ ዋጋ ዝተኸፈለሉ ኤርትራ ሃገር ማለት እዩ ክንደይ መስዋዕቲ ዝተኸፈለሉ ኩሉ ሰብ እንድሕር ክስደት ጀሚሩ እቲ ሃገር ጥራያ ክትተርፍ ትኽእል ማለት እዩ ኢቨንቹዋሊ ምናልባት ኣብ ሓፂር ግዜ ይኮነስ እቲ ዘሎ ተንደንሲ ከምቲ ናይ ቀደም ቅድሚ 10 ዓመት ዝነበረ ዝመፀ ወረቐት ወስቲ ኮይኑ ዝመፀ በትን ኢሉ ምስ መፀ ወረቐት ወሲዱ ኣብ ፅቡቅ ይወዛእቲ ኮይኑ ካብ ዝኾነ ይኹን ኣብ ሃገር ኣብ ኣፍሪካ ዘሎ ካብ ዝኾነ ሃገር ኣብ ኣፍሪካ ዘሎ ኣብ ኤሮፓ ምምፃእ ይምችእ እዚ ማለት ከምዚ ብኣይዲዮሎጂ ገለ ክትዛረብ ትኽእል ኢኻ ኣብዚ መፅኡ ሰብ ክምሃር ይኽእል ስራሕ ክሰርሕ ይኽእል ዕድላት ኣለዎ ኤሮፓ ቀሊል ኣይኮነን ምናልባት ንግዚኡ ፅቡቅ ዝኾነ ሂወት ክትመርሕ ትኽእል ኢኻ ኣብ ሎንግ ተርም ግን ውፅኢት ከይተምፅእ ትኽእል ኢኻ ኣብ ስታክ ዝኾነ ሲስተማት ኢኻ ኣብ ውሽጡ ኢኻ ክትነብር ትኽእል ዓብ ነገር ክትገብራ ይትኽእል ኢኻ ክትነብር ግን ከቢድ ኣይኮነን ስለዚ እዚ ርኢኻ እቲ ናይ ስደት መንፈስ እናጎደለ ክኸይድ እዩ ዶናልድ ትራምፕ ዝገብሮ ዘሎ ንብዙሓት ብስደት ክመሃሩ ገለ ዝሓስቡ ዝነበሩ ባድ ኒውስ
ني هجرات بسنك زسدت كفرسا زغلاويون حدقا نايسب أقاطيمون زنبرا كما يرتراغن حماق زينا يكون نزي إذا بحد وقت أبي يجن حماق كوين اسمعك مع عد سبب منغو وتيو منغو تالي اللي زلو بروسس نا أمريكا زنبرو ويقلمنا زنبرو كبيد بدويزي أنا I feel you توم كمو زقاتمكم زلو يردعني I'm really sorry for that it's not gonna be easy for you بحفشاقن سدت إذا سجمنت بالعلبات أيفلتني وحدة سبعة بير تراي سمعوها هلو سدت تودي سدت تعدتات سرع كاخذ نبرو له عدلات يبلون ويزيرو خينك لك ما يكلنيك سرع تغلي خاصين تساقم قل أيكونن مسيخة حدش ورقات كبوها قبلوها نتمتي زلو ورقات نزلو نت ورقات نبدمساس بزحفة نتات يمز قبل زلو أبنر وين أبنت مسمن سير تراز تحبابرو بمبال زي قلنا تنقل لك من تقول جميرهم كم زلو يزنقر زغان تايو هذا سب أبتعدمتي ورقات مسوسدة نوح تقميتو أقول نزبوي أقول نحجر دو ندحريلو هجي نتابقول نحجر دو مبال دما بمزح نجار كشرفواي خليهم انتهي مالتي أقول نحجر كادو مبال معلتنا نت مخبار معلت سماتات مخبار حجر أو بعال كادو مبال بهال خان كبرتات كان كتحلي الكعب عندير حجر كحس كادو مبال نزولنا كلا شريفهم نتي حجر أونت ويونتي أقول نحجر دو يلزلو نعون متفاديو كتقاملو ويس كال ني منغست إيرترا بفولي بروباغندا زغبر زلو وي غليلو I don't know we will see بحفشا ግን ሓደ ሰብ እቲ ምዕራባዊ ዓለም ክንምንታይ aggressively ኣብ immigration ነኤርትራውያን በዚ ታርጌት ገብር ከሎ ንኻልኦት ድማ ብዝተፈላለየ ምክንያት እናገበረ ብኸመይ መንገዲ ስደተኛታት ካብዚ ሃገር እዚ ትሰጉም እዩ ዘሎ እቲ ፕላን anywhere ዴንማርክ ከምኡ ኩሉ ዓይነት ስደተኛ ክግለፍ ኣለዎ ካብዛ ዓዲ እዮም ዝብሉ ዘለዉ ኣብ ስዊዘርላንድ ነዊሕ ገይሮም እዮም ንኤርትራውያን ኣብ ዘሎ ወረቐት ዘይወሰዱ ኣበይ ክንሰጎም ንኽእል ኢሎም ኣማራፂ ሲኖም በረይ ክሰጉ ካብ ዝሓዝቢ ነዊሕ እዮም ገይሮም ኩሉ ነገራት ኤሮጳ ድማ ከምኡ እየን ጀርመን ከምኡ እቲ ሓድሽ መንግስቲ ብዙሕ ፀቕጢ ዘጋጥሞ ዘሎ ሰባት ንክሰጉም ስለዚ ብዘየገድስ ኣበይናይ ዓለም ኣለኻ መጀመርያ ናብ ስደት ተሓስብ ዘለኻ ከቢድ እዩ ክኸውን እቶም ኣብ ምዕራባዊ ዓለም ደቂስካ ዘለኻ ኣነ ኣብ ስዊስ እየ ዘለኹ ኣብ ጀርመን እየ ዘለኹ ቤልጅየም እየ ዘለኹ ኔዘርላንድ እየ ዘለኹ ገለገለ ናበልካ ደቂስካ ዘለኻ ዋላ እውን ብዘይነሓስ ብመንገዲ ክመፁ ክእሉ እዮም ስለዚ ተዳለዉ ይነፈነው ዓድኻ ዓድኻን እዩ ስለዚ ብዝኾነ ይኹን ምክንያት እቲ ቁጠባ ናይ ኤሮጳ እናከፈ ይኸይድ ኣሎ እቲ ፀገማቶም እናበኣሰ ይኸይድ ኣሎ ኩሉ እዚ ሽግራት ድማ ናብ ስደተኛታት እዮም ዘልግብዎ አንፎርቹኔትሊ ሕማቕ ዝገብሩ ስደተኛታት ኣለዉ እቲ ፀገም እሱ እዩ ሕማቕ ዝገብሩ ስደተኛታት ኣለዉ ብዘየገድስ ምንታይ ፀገም ሕማቕ ዝገብሩ ኣለዉ እቲ ሕማቕ ድማ ነቲ ሰብ ዝገበረ ጥራይ ክንዝርይዎ ንብሙሉ እቲ ሰብ ክልኩም እዮም ዝፍትኑ ዘጂ እዚ ኣፍጋናዊ ፈፂሞ ዘሎ ገበን ሓደ ሰብ ይፈፂሙ ብሰንኩ ግሪን ካርድ ዘለዎም ኣብ ኣሜሪካ ክዕገቱሎም ክብሉ ኣይተገባእን ግን ሄይ ኣብ ዓዶም እዮም ዘለዉ ናይ መወዳእታ ብዛዕባ ስደተኛታት በዛ ናይ ኡጋንዳ ክወዳልኩም እዮም ምክንያቱ ኣብ ኡጋንዳ ዘለኹም ከዓ ስምዕዎ ብዚ Have a response to people seeking refuge in the country. The government says it can no longer keep up with the rising numbers of asylum seekers and failing international support, prompting new restrictions on who qualifies for refugee status. DW's Frank Higa reports. Uganda's announced. ከም ትሪእዎ ዘለኹም ዩጋንዳ ድማ ነብሱ ዝኻለ ስደተኛታት ክቕበል ኣይደልን እየ ዝብል ዘሎ ስለዚ ሓደሽቲ ረፊጂ ኮይኖም ኣብዛ ዓዲ ዝመፁ ክንቅበል ኣይንደልን ኢና ዝብል ድማ ካብ መንግስቲ ኡጋንዳ ይመፅእ ኣሎ እዚ ኻ እንታይ ዝገፍ ዝፈጥር ዘሎ ኣብ ኡጋንዳ ብዙሕ ዝበለ ኤርትራዊ ናብኡ ይኸይድ ከም ዘሎ ኢና ንሰምዕ ዘለና ኣብ ኢትዮጵያ ዘሎ መንግስቲ ኣብ ልዕሊ ኤርትራውያን ዝኽተሎ ዘሎ ፖለቲካ ኩሉ ሰብ ዝርዮ ኮይኑ ኣብ ኡጋንዳ ድማ ካብ ዳርጋ ዝሓሸ ስደተኛታት ኤርትራውያን ኣብ ኣፍሪካ ደሓን ኣለዉ ዝበሃሉሉ ቦታ ኡጋንዳ እዩ ኡጋንዳ ድማ ሓድሽ ስደተኛ ክቕበል ኣይደልን እየ ዝብል ዘረባ ካብ ግዜ ናብ ግዜ እናሓየለ ንሪኦ ኣለና ስለዚ ካብ ኤርትራ ተሰዲድካ ኣብ ካልእ ሱዳን ዘለዎ ኩነታት ትሪእዎ ኣለኹም ፅንሄልና ናብ ኩናት ኢና ኢትዮጵያ ዘሎ ኩነታት ትሪእዎ ኣለኹም ኢኹም ኡጋንዳ ድማ እቲ ቁርብትለይ ኬንያ እውን ተመሳሳሊ ናይ ስደተኛታት ችግር ኣጋጢሞ ከም ዘሎ ብተደጋጋሚ ዝዝረብ ስለዚ ንስደተኛ ሸውሃት ዘለዎ ሃገር የለን ኢና ንብል ዘለና ብሕፅር ዝበለ ብዙሕ ግዜ እውን ብዙሕ ዘረባ እውን ዘድልዮ to stop granting refugee status to new arrivals from countries not currently at war, including Ethiopia, Somalia and Eritrea, as it grapples with the refugee population close to 2 million and a steep drop in donor funding. Relief and Refugees Minister Hilary Onek says the decision follows the at war. ከም ዝሪእዎ ዘለኹም ስደተኛታት ካብ ሶማልያ ኢትዮጵያ ኤርትራ ዝመፁ ሓደሽቲ ስደተኛታት ክቕበሉ ከም ዘይደሊ ምክንያቱ እቲ ንስደተኛታት ዝሕግዝ ዝነበረ ትካላት እግሩ እናሕፀረ ይኸይድ ስለ ዘሎ ንሕና ድማ ዝሕግዘና እንተደይብልና ንከምዚ ዓይነት ነገር ክንሕግዝ ኣይንኽእል ኢና ዝብል ዘረባ ኢና ንሰምዕ ዘለና ስለዚ ዋላ ነቶም ኣብኡ ዘለኹም እውን ብዙሕ ኣብ ኡጋንዳ ተተመላላሲ ብዙሕ ዝዝረብ ዘረባታት ሰሚዕኻ
بإيرتراويان أنصرتيرنا دو خمس خينا دو زبل فيديوهات تسميها سلازي تيرتراو زلو لعب تنقع خجبر نتحساسب because at the end of the day it's a situation كالتيفو كغيار زخل مخانون ما جنزابي دلي. Now let's go to Sudan. Sudan نبت بوليتيكا وكنتاتنا Sudan نسكر. Rights group Amnesty International has accused the Sudanese paramilitary Rapid Support Forces of committing war crimes in the town of El Fasher and says the United Arab Emirates had facilitated their action. The UAE is accused of supplying the weapons used by the RSF. Now, the European Parliament is considering a ban on weapon sales to Abu Dhabi. Let's take a look at why they كم تريود لهم أبز حلفة أوروبا وحبرت قبل علي إمارات الجدع خجبر ويون سجوم تكوسد حسيبه كم زنا برز جلس كوينو أبز حلفة حدا ساعات زوج حبرت هذا ما إمارات بزلوا نيجنزب عقمي لوبي مالتيو نيوروبا وحبرت أب ستراسبورغ لا يماننس أجامن قوية نتي قبل عليها كورز جبوز زنا بجنزب جرا كم زغيرته سلزي أوروبا وحبرت أيكونن الجدع خورد لا إمارات حماق تقبر على زبل مجلس الخمسة وتسجيرات خمسة زجلس حبريتها يزورالو. سلسلة مالتيو. again قدامنا السودان كم جزينا بجزء إننا جدده إننا خف أي خيط كم زلون. إمارات دما نتي تقبر زقباء كله دونالد ترامب تتوقع بليز بلو يوروبا حبرت رسني ميديا أنصارات زاربو زنبرة بملو بدح المجارجة نت الناس حبت إننا دك قصة تخيط كم زلا زجلس حبريتها نسمع زلنا ولو نتي public anger ناي ميديا حرقان ويون حيال زغنة تتصابوا عن أرتي إمارات زغطن زنبرة ميديا ون كأس بغس كم زغهم يقبروا ولو زغان تايز قبر كأت تاكتيك نا إسرائيل خاتتك أبتو وانتي أبتو قبر كله دقمتي خا وحد كتم الاستفتن بدح المجاري جاق إنهم تكهلاتن حجراتن مرحتن كلاتهم ببز سمع من قد نهارمك ويون جنزب نهب كادي نعمن كادي مبسعتنا تخادي خان قليومنا فرارا كادي نتقو دايتي بأفهم دبر نفس قمتنا بوليسي نب حق كم زي كير غيركا بأفتراي تزريبو كم زر الساعة تقبرو أتي حنسب زوت قدمك دقيمنا بتميديا كم زي ملسون بمقبار أتعرستي كم زر الساعة تقبرو إذا تحدى تاكتيك خون كله أتخالاي تاكتيك دما دونالد ترامب سلام كجبريل استبقسه كم نريه زلنا اتناتو أما خارج ولو ريناينا. Of hostilities from the RSF yesterday, and we hope not only see that upheld, but also for both sides to formally commit to and comply with agreed upon humanitarian truce swiftly and without political or military posturing or preconditions that will cause. زوين كم زرعنايو أب حلفه أنا أمريكا لوخ كوينو زي مسات بلوس مالتيو أبي إمارات كيدو مساتهم بزجبر زلو ولا دونالد ترامب مساتهم يتسل زلو أب تقدايتي بحدو قينهم ني السودان نتي تغيرو زلو مقراص ناي تقسي كتقبلو خمسة لوا كالا أمارات كم زي بالله بز سمع من قدي قبل على السودان زجبرو سكم تنر لنا باي ذا واي هذا نجار كبر حالكم أب السودان تزعبي يمكناتن ممزبالن فحبتنن أتي والو تهاجر سودانويان ورقة وزد له زبلنا السودان كيس سمعكم لا تفلتوا السودان سي أبي أوروبا كيس اللوم ده حديتكم لنا عسوعنا خن فلده كند السودان زي تبتها هاجر له جن كيس ناي سودانويان زبالي له ناير تراويان كيس جن له so think about that too السودان بعلو نكت حسب له زجبري سلمتاي إيرترا تجمع له أخوان خلي whatever تجمع يركا كتقطع متتغلها في أوروبا حبرت تجمع إيرترا له قبل خلخوني حب ناي السودان زعب تجمع جن له أفريقيا سب كاب جزو تقاتيلو حدو تقاتيلو ولا حنتي أبغليد ما على الفاشر دما هلكيتي فتسم كم زلون كم حجون تام تفتسمن يقتل كم زلون تنقره سلمتاين السودانويان فولي ورقات زي وهابم ونياتو تعلامة السودانويان حدا بزحات يوم أمسي خايم أب حدا يهاجر كتقبلوا ما تتوقع كتقبلوا ما يدخلني غا نقول لهم كتقبلوا ما يدخلني غا كالا يدما كل زهر داكم زلوا قبل الإيرترا توصل سقمتي إيرترا 3 مليون زبي زلوا لازم بتكالكوليشناتهم 3 مليون أب 5 زخانة هاجرات أوروبا قالن تعري فحبيل كايم ولا حنتي كسم معنا يكلي هاجر جن استراتيجية واجد داس ناس لزلوا كن وزدان خلينا سودان جن 3 مليون حزب ندير قوين أمتها هاتوتو سلازي سودان الكا إثيوبيا الكا تفريسهم كيز بحالي لناتو سلمتها أزيوم زحاتهم نحد أنت بكانت خالق تكلس سلازي تقول بستقال مثلا بتعدهم قال لنا جرك جبران لو أنت ليه مقبال زبحال قال لي سلازي زون دقيمكم كتحسبوا له إلى زبكم زلهم سلازي كنا تعطنا السودان بزحات إيدهم زوتو ولو قداي بقليلو دما كفتح زي كل سب جنزب دما بستفل عليه من قد زخعبتوا له زلون بعلي مراد يوم هجرات عرب دما تفل عليه تراجعتوا له زلو نايب حكي حمس مس زبالة قداي سلازي خونه
ኣብዚ ጉዳይ እዚ እዝን እትኒልካ ክትዛረብ ኣይትኽእልኒ ኢኻ እምበኣር እዚ ኣብ ቅድመ ኩነት ጌርካ ክትርኢ ከለኻ ክንዲዚ ዓይነት ስቃይ መከራን ዘለዎ ህዝቢ ዝኾነ ይኹን ሓለፋ ይግበረሉ የለን ንረድኤት ናቱ ይኹን ነቲ ኩነታት ናቱ ወላ እውን ነታ ዓዱ ሰላም ንኽትረክብ ዝግበር ዘሎ ተበግሶታት እውን ኣዝዩ ድኹም እዩ ሱዳን ኣዝያ ትሕዝን ሃገር እያ ኣዝያ ትሕዝን ኩነታት እዩ ኣዝዩ ዝሕዝን ኩነታት የጋጢምዋ ዘሎ ግን ናይ ሱዳን ጥራይ ጎረቤትና ስለ ንዛረበሉ ዘለና እምበር ንዓመታት የመን ካብኡ ዝገድድ እያ ሓሊፋ ትቕፅል ዘላ እውን ስለዚ የመን ከምኡ ሱዳን ከምኡ ኣብ ሊብያ ዘሎ ኩነታት ከምኡ ኣብ ሱርያ ተመሳሳለ ንዓመታት ከምኡ ዓይነት ሽግር ክሓልፍ ፀኒሑ ሶማልያ መዓት ሽግራት ኣሎ እዘን ሃገራት እዚኣተን ይፈርሳ ብዛዕባን ዝግደስ ሰብ የለን ካብ ግዜ ናብ ግዜ እቲ ሽግር ናብ ካልእ ሃገር ይቕየር ንግዚኡ ብዛዕባ እታ ሃገር ትበኪ ድሮ ናይ ቃዛ እኳ ተረሲዑ ብዛዕባ ቃዛ እኳ ትዛረብ የለን ሎሚ እዚ ኩሉ ግፍዒ ተፈፂሙ እስራኤል ወይ እውን እቶም ሃብታማን ተፈፂሙ እሞ ጠቕላላ ከም ዝርሳዓዮም ዝገብሩኻ ስለምንታይ ነቲ ሚድያ ይዕፍንዎ ስለ ዝኾኑ ኣጀንዳ ቀይር ብልዎ ነቲ ሚድያ እቲ ሚድያ ኣጀንዳ ይቕይር ነቲ ኣርእሲ ከም ዘይለዓል ይገብርዎ ንዕዖም ዘገድስ ተኮይኑ ግን ኣጀንዳ ኩሉ ግዜ ከም ዝመላለስ ከም ናይ ዩክሬን ተኮይኑ ንኣብነት ኩሉ ግዜ ኣብ ሚድያ ከም ዝህሉ ይገብርዎ እቲ ዘይገድስ ተኮይኑ ከምዚ ጌርካ ናብ ካልእ ከም ዝኸይድ ትገብሮ ሕጂ ናብቲ ናትና ንስ ሃገር ፕሬዚደንት ኤርትራ ገይርዎ ዘሎ ዝበሃል ዘሎ ንስማዕ እዚ ትሪእዎ ዘለኹም ፕሬዚደንት ሃገር ኤርትራ ናብ ሱዳን ናብ ፖርት ሱዳን መገሻ ገይሩ ከም ዘሎ ዘርኢ ስእሊ ኢና ዘለና እዚ ኸ እንታይ ዘርእየካ ኣብ መንጎ ሱዳንን ኤርትራን ዘሎ ኣብ ጉዳይ ናይ ሱዳን እቲ ዝዓበየ ምትእትታው ዘሎ ወይ እውን ዓብዪ ኣበርክቶ ዘሎ ሃገር እንተሎ መንግስቲ ኤርትራ እዩ ዝበሃል ብቐጥታ ኣይኮነን ግን ኤርትራ ኣብ ሱዳን ሃናፂ ዝኾነ ኣበርክቶ ከም ዘለዋ ህዝቢ ሱዳን ሰራዊት ሱዳን መንግስቲ ሱዳን ብዝበለፀ መንገዲ ዘመስግኖ ነገር ተሎ እዩ ስለዚ እዚ ናይ ሱዳኒስ ሚድያ እንታይ ኢሉ ፅሒፍ ነይሩ happening now Port Sudan Eritrean President Isaias Afwerki has arrived in Port Sudan on an official visit to the country where he was received by chairman of the Sovereignty Council General Abdel Fattah al-Burhan upon his arrival at the airport ስለዚ ፕሬዚደንት ሃገር ኤርትራ ድሕርቲ ኩናት ምጅማሩ ኣብ ወርሒ 3/4 ናይ 2023 ናይ መጀመርያ ናይ ወፃኢ ፕሬዚደንት ናብቲ ሃገር ዝበፅሐ ኮይኑ ዘሎ ስለዚ ከም ትሪእዎ ዘለኹም ድማ General Abdel Fattah al-Burhan at airport comes to the visit comes within the framework of bilateral relations between Sudan and Eritrea among ክልቲአን ዘሎ ሓበራዊ ሽርክነት ናይ ክልቲአን ሃገራት ማለት እዩ ናይ ፕሬዚደንት ኢሳያስ ናይ ነዊሕ ዓመታት ናይ ነዊሕ እዋን ዝፀንሐ ጽቡቅ ዝኾነ መርገጽ ማለት እዩ long standing stance has been one of the full support of Sudan since the war erupted ካብቲ ኩናት ዝጅምር ክሳብ ሕጂ ሓያል ዝኾነ ደገፍ ዘለዎ ንመንግስቲ ሱዳን መንግስቲ ኤርትራ መራሒ ኤርትራን መንግስቲ ኤርትራ ምዃኑ እዮም ዝነግሩ ዘሎ reflecting Eritrea's consistent position on Sudan's unity and stability ስለዚ ኤርትራ ንጹር ዝኾነን ቀጻልነት ዘለዎ ፖሊሲ ኣብ ሕብረት ናይ ሱዳን ሓድነት ናይ ሱዳንን ርግኣት ናይ ሱዳንን ጽሩይ ዝኾነ መርገጽ ከም ዘለዋ ይዝንገር field footage showed spontaneous and warm celebrations in the streets of Port Sudan as citizens gathered to welcome President Afwerki in a scene that reflected the warmth of the popular reception and the significant abti godanatat kam sarai dema handa besab bebizhi bጽቡቅ መንገዲ ከም ዝተቀበሉ ነቲ ፕሬዚደንት ሃገር ኤርትራ እዮም ዝነግሩ ዘለው among ክልቲኦም ዘሎ discussions to sides are expected to address regional and local developments efforts to achieve peace and ways to strengthen joint cooperation ስለዚህ ሰላምን ርግኣትን ናይቲ ዞባ ንምውሓስ ክልቲኦም ክዘራረቡ ምዃኖም እዩ ዝንገር ዘሎ ብዙሕ ቪድዮ ሓያለ ቪድዮታት ክዘውር ንሪኢና ኣለና ድሙቕ ዝኾነ ኣቀባብላ ከም ዝተገበረሉ ኢና ንርኢ ዘለና ዳርጋ ኣብ ጉዳይ ናይ ሱዳን ኤርትራ ዓብዪ ኣበርክቶ ከም ዘለዋ እዩ ዝንገር ግን ኤርትራ ፓብሊክ ክኸውን ኣይትደልዮን እያ ዘላ እቲ ጉዳይ ኣብ ሚድያ ወፂኡ ክዝረበሉ ኣይትደልን እያ ዘላ ሱዳናውያን እዮም ከማን ብዙሕ ግዜ ብዛዕባ ኤርትራ ዝዛረቡ እምበር መንግስቲ ኤርትራ ብዛዕባ ኣብ ሱዳን ዝገብሮ ዘሎ ብዙሕ ክዛረብ ኣይደልን እዩ ዘሎ ሓደ ግዜ እንታይ ዓይነት ፐርሰፕሽን ወይ እውን ኩነታት ንርኢ መንግስቲ ኤርትራ እሞ ኣብ ትግራይ ብትእትታው ዝገብር ወይ እውን ምስ ተጋሩ በዚ ፅምዶ ዝብል ዘሎ ምስ ተጋሩ ብዙሕ ዝኾነ ኢንቨስትመንት ዝገብር ዘሎ ስምዒታት ከምኡ ዝርኢ ሰብ ኣሎ ግደ ሓቂ ግን ኣብ ምሕጋዝ መፂኻ ኣብ ሱዳን ዝያዳ ሓገዝ ዝግበር ዘሎ ክንብል ንኽእል ካብቲ ንሪኦ ዘለና ማለት እዩ ካብቲ ንዕዘቦ ዘለና ሱዳን እያ ዝያዳ ደገፍ ናይ ኤርትራ ትወስድ ዘላ ብዙሓት ከም ዝኸስዎ
ወታደራዊ ናይ ሱዳን ብናይ ኤርትራዊ ዓቕሚ ዝዕለም ዘሎ ወይ እውን ኤርትራዊ ዓለምቲዮም ትዝበለጽ ታዕሊም ናህብዎም ኣብ ኩናት ኣስተዋጽኦ ከምጽኡ ዝኽእሉ ዘለዉ ስለምንታይ ኣብ ባይታ ውፅኢት ከምዚ ዝኽእል ሰራዊት ኣብ ቀርኒ ኣፍሪካ ሓደ ጥራይ ዘሎ ካልኣይ እውን የለን ኣብ ባይታ ኣብ ስእሊ ይብለኩም ኣለኹን ኣብ መጽሓፍቲ ዝተጻሕፈ ይብለኩም ኣለኹን ኣብ ባይታ ውፅኢት ዘምጽእ ሰራዊት ኣብ ሓደ ቦታ ጥራይ ዘሎ እሱ ድማ ኤርትራ እዩ ስለዚ ኣብ ኤርትራ ዘሎ መንግስቲ ክህቦ ዝኽእል ስልጠና ናይ ወታደራዊ ዓቕሚ ማንም ክትጠራጠረሉ ወይ እውን ዲቤት ክንገብረሉ ንኽእል ኣይኮነን ኤርትራ ዓቕሚ ኣለዋ ኣስተዋጽኦ ክገብር ዝኽእል ዓቕሚ ወይ እውን ኣስተዋጽኦ ክገብር ዝኽእል ወታደራዊ ስልጠና ክትህብ ትኽእል ሃገር እያ ውፅኢት ናቱ ድማ ኩነታት ኣብ ከባቢ ፖርት ሱዳን ዝነበረ ሎሚ ኣብ ኮርዶፋንን ኣብ ኒው ምዕራብ ናይ ሱዳንን እዩ ዘሎ እቲ ኩናት ስለዚ ኤርትራ ሕጂ እውን ተደጋጋሚ ኻ ነጊረኩም ኤርትራ ኣብዚ ጉዳይ እዚ ብዙሕ ረብሓይ ዘለዋ ምክንያቱ ወርቂ ናይ ሱዳን ወይ እውን ነዳዲ ናይ ሱዳን ክትወስድ ኢላ ኣይኮነን ትገብሮ ዘላ እቲ ንሱዳን ዘፍርስ ዘሎ ሓይሊ ወይ ከፍርሳ ዝደሊ ዘሎ ኣብ ኤርትራ ዝኸፍአ ዕላማ ዘለዎ ምዃኑ ስለ ዝፍለጥ ኤርትራ እቲ ኩናት ኣብ ዓዳ ከይመፅእ ከሎ እተን ጎረባብቲ ሃገራታ ንህላውየን ኣብ ዝቃለሳሉ ዘለዋ እንድሕር ንሰን ፈሪሰን እቲ ዝዓበየ ብድሆን ኤርትራውን ክኸውን ስለ ዝኾነ ንሳተን ከለወን ኣነ ሓጊስካ ሰነን ምሳና ዝነበረ ጎረባብትና ሰነን ስለዚ ምሳቶም ከይንካ ንቅዱስ ዕላማ ነቲ ጎረቤትካ ከፍርስ ከቃፀል ዝመፅእ ዘሎ ንጎረቤትካ ምሕጋዝ ማለት እቲ ዝበለፀ ብዙሕ ሓንጎል ዘድልዮ ወይ ብዙሕ ትንተና ዘድልዮ እውን ኣይኮነን ሕጂ ሓደ ነገር ኣብ ኢትዮጵያ ኣብ ሚድያ ኢትዮጵያ ክመላለስ ጀሚሩ ኣሎ ምስማዕ የስከ ጣጣ አሁን በቀን 500,000 ባረል ነዳጅ ሱዳን ኤክስፖርት አደረግ ነበር ከጦርነቱ በፊት በቀን 500,000 ባረል ፓይፕላይኑና ሪፋይነሪው ካርቱም ሬድሲ ግዛቶች ላይ ያለ ነበር ይሄ 500,000 አብይ ምን የሚባሉት ግዛቶች አሉ ከደቡብ ሱዳን ጋር የሚዋሰኑባቸው ቦታዎች ላይ አሁን ይሄ ዳርፉሩን ጨርሶ ያዘ ማለት ኢስት ዳርፉሩንም ጨርሶ ይዟል ኤልፌሸርንም ይዟል ቀጥሎ የሚመጣው የት ነው ኮርዶፋን ገባ ማለት ሶስት ትልልቅ የሚባሉ የነዳጅ ምንድነው ምን ጉድጓድን በላች እነሱን ሃንድል ያደርግባቸዋል ሓደ ኣብዚ ክንዛረበ ክንሰምዖ ደልየ ዘለኹ ለንቀነ እዚኦም ትሪዎም ዘለኹም ሰራዊት እዚ ናይ ዓቢ ሚድያታት እንታይ ክግብል ጀሚሩ ለመስለኩም ብዝሰፍሐ መልክዕ ብዛዕባ ሱዳን ክዛረቡን ክትንትኑን ጀሚሮም ኣለው እቲ ዝገብርዎ ዘለዉ ትንተና ድማ እንታይ ዝብል እዩ ዳርጋ ሱዳን ኢትዮጵያ ምትእትታው ክትገብር ከም ዘለዋ ዝብል በቲ ሆርን ሪቪው ዝብል ተፈላለየ ኣርቲክልስ ይዛረብሎ ጉዳይ ናይ ሱዳን ብቐረባ ክረአ የብሉን ኣልቡርሃን ዝኽተሎ ዘሎ ፖለቲካ ካልእ ግብፂ ኣቡኣትያ ንዓና ከተጨናንቐና ትኽእል እያ ስለዚ እዚ ጉዳይ እዚ ንዓና ብቐረባ ክረአ ዝኽእል እዩ እቲ ዘረባ ድማ እንታይ እዩ ኢትዮጵያ ንኢማራት ወታደራዊ ቤዝ ሂባታ ተሰልጥነላ ስለ ዘላ ፖዚሽን ናቶም መመሊሱ ነቲ ናይ ኢማራት መልክዕ ምክንያቱ ኣብ ሱዳን ናይ ግብፂ ድፊኢት ስለ ዘሎ ግብፂ ስለ ትዝውሮ እቲ ናይ ኣልቡርሃን ሓይሊ ካብ ነዊሕ እዋን ናይ ግብፂ ስለያዩ ነይሩ ኣብቲ ዓዲ ዝብል ስነ መጎት ተጠቂሞም ነቲ ብሕቡእ ዝገብርዎ ዝነበሩ ንኣርኤስኤፍ ምድጋፍ ብግልፂ ንክገብርዎ ብሜይንስትሪም ሚድያ ድማ ኣርቲክልስ ብምፅሓፍ ነቲ ክገብርዎ ዝኽእሉ ሌጂቲማይዝ ንምግባር ፈተነታት ንርኢ ኣለና ልክዕ ካብ በዓል ኢማራት ካብ በዓል እስራኤል ስልጠና ስለ ዝወስዱ እንታይ ክገብሩ እዮም ናይ IMF ናይ ወርልድ ባንክ ናይ ካልኦት ዓለማት ሓገዝ ናይ ቻይና ናይ ካልኦት ሃገራት ሓገዝ ከይተርፎም እንታይ ክትገብር ኣለካ ኩሉ ግዜ ምክንያት ክትፈጥር ክትከላ ኣለካ እቲ ትገብሮ ዘለኻሲ ምክንያት ቅቡልነት ኣለዎ እዩ ንሰላምን ርግኣትን የሰርሕ ኣለኹ ንዝብል ምክንያት ንክትፈጥር ኣብ ጉዳይ ናይ ሱዳን ኣሉታዊ ዝኾነ ምትእትታው ንክገብሩ እዮም ዝፅዕሩ ዘለዉ እዛ ሕጂ ንሪኣ ዘለና ስእሊ እዛ ሕጂ ንፕሬዚደንት ኢሳያስ ትግበር ዘላ ኣቀባብላ ድማ ርግፀኛ ሚድያ ናቶም ንጎምሸት ብዛዕባ እዚኣ ክዛረብ እዩ ዋይ ህዝቢ ሱዳን ንኤርትራ ዘለዎ ኣኽብሮት ክርእዩ ከለዉ ሶም ከፀልሎም እዩ ዝደሊ ስለምንታይ ኤርትራ ዝተነፀለት ሃገር ናይ ኤርትራ ፕሬዚደንት ድማ ዝኾነ ይኹን ፅቡቕ ካብ ኤርትራ ወፃኢ እውን ክህልዎ ይደልን እዮም ስለዚ ኣብ ግብፂ ዝረኸቦ ኣቀባብላ ኣብ ሱዳን ዝረኸቦ ዘሎ ወላ እውን ኣብ ሶማል ተዝኸይድ ክረኽቦ ዝኽእል ንዓታቶም ከፀልሎም እዩ ዝደሊ እንዲስ ንዓታቶም ፐርሰናል እዮም ዝወስድዎ ስለምንታይ ከምብለኩም ኣለኹ ናይ ሱዳን ነግደፎ ክምለሰ ብካልእ መንገዲ እዞም ሰባት እዚኣቶም ፖሊስናቶም ኣብ ኤርትራ ዘተኮረ ጥራይ ክንብለኩም ከለና ካብ ዜሮ ተበጊስና ኣይኮናን እዚኣ ስምዕዋ እስኪ ቀዳሚ ጉዳያችን ስናልፍ ኢትዮጵያ የባህር በር ለማግኘት የምትጠቀምበት ዲፕሎማሲያዊ መንገድ በሌሎች ሀገራት ተቀባይነት እያገኘ ነው ተባለም። የውጭ ጉዳይ ሚኒስትር ቃል አቀባይ አምባሳደር ነቢያት ጌታቸው የባህር በር ጥያቄው ፍጹም ሰላማዊ በሆነ መንገድ ብቻ የሚፈጸም መሆኑንም ገልጸዋል። ብዙነህ እንዳለ ዝርዝር አለው።
የውጭ ጉዳይ ሚኒስቴር ዋና ዋና የዲፕሎማሲ ስራዎችን አስመልክተው ለመገናኛ ብዙሃን መግለጫ ሰጥቷል። የውጭ ጉዳይ ሚኒስቴር ቃል አቀባይ አምባሳደር ነቢያት ጌታቸው በሰጡት መግለጫ 6 ዋና ዋና ጉዳዮችን ያነሱ ሲሆን ኢትዮጵያ የ2027 የኮፕ 32 ሕጂ እንታይ እዩ ዝበሃል ዘሎ ብተደጋጋሚ ከም ንሰምዖ ዘለና እቲ ኣጀንዳ ናይ ባሕርናትና ብዓለም ደረጃ ተቐባልነት ረኺቡ ዝብል ዘረባ ብዙሕ ግዜ እዮም ዝጥቀምሉ ሰብ እንታይ ማለት እዩ እዚ ብዓለም ደረጃ ተቐባልነት ረኺቡ ክትብል ከለኻ ወር ኤግዛክትሊ እንታይ ትርጉም ናቱ ማለት ኣፍ ደገ ባሕሪ ብሓይሊ ከም ዝስኻ ብቴሌቭዥንን ብካልእን ትብሎ ዘለኻ ናይ ኤርትራ ኣፍ ደገ ባሕሪ ብሓይሊ ክትወስድ እድዮም ዘፍቅዱልካ ዘለው ቀጠልያ መብራህቲ ሂቦም ናይ ቻርተር ናይ ዩናይትድ ኔሽንስ ኣይምልከተካን እዩ ከምኡውን መግዛእታዊ ዶባትን ልኡላውነትን ግዛእታዊ ሓድነትን ዝበሃሉ መትከላሲ ኣይግቡኻን እዮም ኬትካ ውሰድ እዮም ዝብሉካ ዘለው ወይስ ሕጋዊ ብፅሒት ስለ ዘለካ ነቲ ዘለካ ኤቪደንስ ወይ ጭብጢ ሒዝካ ከይድካ ኣብ ቤት ፍርዲ ከሲስካ ክትረትዕ ትኽእል ዲኻ እዮም ዝብሉካ ዘለው I don't know እንታይ ትተኽሎ ሓሶት እዩ ዝኽሉ ስለዚ ድራማ ብቴሌቭዥን ናይ ሃገር ዳርጋ ኩሉ ፖለቲከኛ ናይቲ ሃገር ኣብ ናይ ሓሶት ድራማ ዝተኣለኸ ኢና ንርኢ ዘለና ነዚ ናይ ኣሜሪካ ጀነራል ኮማንደር ናይቲ ኣፍሪኮም መፂዎም ዝነበረ ድማ ከም ሓደ ዓብይ መልእኽቲ ወይ እውን ምስጢር ናይ ዶናልድ ትራምፕ ንክነግሮም ኢሉ ዝመፀ እሞ በቃ ሕጂ ቀጠልያ መብራህቲ ሂብናኩም ኣለና ኪዱ እተው ዝበሎም ገይሮም እዮም ዝዛረቡ ዘለው ካልይቲ ኣብዚያ ከረዳእኩም ደልየ ዘለኹ ብተደጋጋሚ እውን ክንፅረልና ዝደሊ ኣብ ካልእ እውን ክትሪእዋ ስለ ትኽእሉ ሓንቲ እዛ ዘረባ እዚኣ ዌር ኢዝ ቪድዮ ከሪእኩም እታ ቪድዮ ሓንቲ ቪድዮ ኣላትኒ ብዚ ፀረ ኤርትራ ዝገብርዎ ዘለው ነገር ቀሊል ከም ዘይኮነ ከረዳእኩም ኢለ As you know, which would be not only beneficial for the country, but for the entire region as a whole. Some countries, such as Shabia and Cairo, appear to be attempting to undermine these efforts. What are some of your observations in this regard, Professor? This is just, it is true that, for example, anytime a sovereign nation undertakes a very big project, there will be እንታይ እዮም ዝብሉ ሕጂ ንኤርትራ ብኩሉ መንገዲ እዮም ሌይበል ዝገብርዋ ዘለው ሓደ ነገር እንታይ ይብሉ ንሕና ናብ ምዕባለን ግዝጋሰን ክንከይድ ከለና ነቲ ዝግበር ዘሎ ብመንግስቲ ኤርትራ ብብልፅግና ዝግበር ዘሎ ብኣቢ ዝግበር ዘሎ ናይ ምዕባለን ግዝጋሰን ንምሕንኳር ሻዕብያ መንግስቲ ኤርትራ ማለት እዩ ኣቆናፂብካ ምርኣይ ማለት እዩ ብወቅታቶም ሻዕብያ ዘኹርዓና ሽም ምዃኑ ዘይርድኦም ስለ ዝኾኑ ብፍላይ እቲ ጋዜጠኛ ዝሓተ ዘሎ ብተደጋጋሚ ካርታ ናይ ኤርትራ ዘእተወ ካርታ ኤርትራ ኣብ ውሽጢ ኢትዮጵያ ዘእተወ ዓባይ ስእሊ ገይሩ ኣብቲ ስክሪን ዘርኢ ብዙሕ ግዜ እውን ኣምፅአኩም ኣለኹ ናይ እንግሊሽ ኦዲየንስ እናገበረ ተደጋጋሚ ነቲ ንሕና ንጓዓዞ ዘለና ክዓፅዎ ዝፍትኑ ኣለዉ ይብል ቀፂሉ ብዛዕባ ባሕሪ ዝብላ እውን ንእሽተይ ከስማዕኩም in this day and age grow in isolation and people to people despite what productive approach toward Ethiopia and the wider region. So Ethiopia being in the midst of such challenges, how should the international community respond to such a productive approach, if you will? the international ኣብ ካልእ ግዜ ከምፃልኩም እየ ብሓፈሻ ክልተ ሰግመንት ነረናኒ ታሓንታይ ገበርዋን ኣለዉ ብዛዕባ ኤርትራ ኣብ ደገ ባሕርናትና እቲ ኣብ ደገ ባሕርናትና ክወስዱ ከለዉ ንጥቕምና ከም ዝገብርዎ ዘለው ኤርትራ ደይ መደይላ ንምዕባለ ትዕንቅፍ ከም ዘላን ካልኣይቲ ድማ እንታይ እዮም ዝብሉ ዘለው እንኮላይ መንግስቲ ኤርትራ ንህዝቡ እውን ይሓሊ የለን ዝብል ንህዝቡ ዝኸውን ረብሓ ረጊፁ ንግብፂ መጋበርያ ክኸውን ይመርፅ ኣሎ ዝብል ከም ኣጀንዳ ብተደጋጋሚ እዮም ዝገብርዎ ዘለው ፀላይኻ ክሓልየልካ ክፍትን ከሎ ድማ ልዑል ጥንቃቐ ምግባር ኣገዳሲ እዩ ምክንያቱ ከምዚኣቶም ስክፍታ ዘይብሉ ፖለቲከኛ ወይ እውን ከምዚኣቶም ስክፍታ ዘይብሉ እናጨፍጨፈካ ንክንደይ ገበናት ዝፈፀም ኣብ ልዕሊኻ እሞ ይቕረታ ዘይሓተተ ካሕሳ ዘይከፈለ ተገምጢሉ ሓላይ ናትካ ኮይኑ ክመፅእ ክፍትን ከሎ ገለገለ የዋሃት ኤርትራውያን ኣለው ብልፅግና ወይ እውን ኣብይ ኣሕመድ እኮ ዝደልዮ ዘሎ ኣብቲ ገባሕሪ እዩ ብሽርክነት ከፊሉ ክጥቀም ዳ እምበር ንኤርትራ ክብድላ እኮ ዝደልየሉ ምክንያት እውን የለን ኢሎም ክዛረቡ ዝደፍሩ ሰባት ኣለው ካበይ ዝበገስ እንድሕሪልካ ድማ I think እቲ ዘምፅኦም ዘሎ እቲ ነዚ ስነመጎት ካብ ከምዚ ተበጊሶም እዚኦም እዮም ፀልዮሞም ክብለኩም ኣይክእልየ ግን ጥንቃቐ ዘድልዮ ስለ ዝኾነ እዩ forget the Eritrean people because I feel they are taken as hostages. They have no choice, taken hostages by their own government. So we should be sympathetic to them, like what Ethiopia is trying to do. Give them home when they need it, you know, because refugees, they come here and they fly out from Addis Ababa International Airport to Denmark, to America, to England, London, to Italy, Roma, to what have you. So we are brothers.
ስለዚህ ከም ትሪእዎ ዘለኹም እዚ ሓደ ካብቶም ነቲ ፎሬን ፖሊሲ ዝበሃል ዘሎ ኣብቲ ፎሬን ፖሊሲ ስልጠና ዝህብ ፕሮፌሰር እዩ ብዙሕ ግዜ ኣብ ጉዳይ ናይ ኤርትራ ድማ ከም ጉዳይ ናቱ ንጎም ሸት ብዛዕባ ኤርትራ ይዛረብ ብተገምጢሎም ግን እንታይ ይብሉና ኤርትራውያን ብጉዳይ ናይ ኢትዮጵያ እዮም ዝዛረቡ እዮም ዝብሉ ተዲኹምሎም ብጉዳይ ናይ ኢትዮጵያ ኤርትራውያን መንግስቲ ኤርትራ ብጉዳይ ናይ ኤርትራ ይዛረብ ይብሉ ክንደኦም ብዛዕባ ኤርትራ ድጎም ብሸትን ብሃገራዊ ቴሌቪዥን ኤርቲቪ እኮ ብዛዕባ ኢትዮጵያ ይዛረብ የለን ብዛዕባ ውሽጣዊ ፖለቲካኩም እኮ ይዛረብ የለን ኤርትራ ሓደ ሃገራዊ ቴሌቪዥን እዩ ዘለዋ ኤርቲቪ ይበሃል ንጎም ብሸትን ፍሉያት ኤክስፐርትስ ናምፀ ብጉዳይ ናትኩም ኣይኮነን ዛረብ ዘሎ ብግምጣል ኣብ ኢትዮጵያ ሓደ ቴሌቪዥን ዘይኮነ ኣይደኖ ክንደይ ከም ዘሎም ኣይፈልጥን ግን ትዛዕበየ ትሕዝቶናቶም ብጉዳይ ባሕር ናይ ኤርትራ እዩ ታሪክ ናይ ኤርትራ ምዝንባዕ ሕሉፍ ሓሊፉ ሕጂ እንታይ ይብላ ኣሎ እዚ ህዝቢ ኤርትራ ብመንግስቲ ናቱ እንጅሆ ተታሒዙ ዘሎ እዩ ስለዚ ንህዝቢ ኤርትራ ክንብድሎ የብልና ናባና ምስ መፀ ገዛ ክንቦ ኣለና ክሽገር ከሎ ክንሕግዞ ኣለና ከተሸጊሩ ድመፀካ ንኖርዌይን ዴንማርክን ዝኸይድ ሰብካ ስለ ዝኾነ ብቦሌ ኤርፖርት ገይሮም እዮም ዝወፁ እናበለ ዘረባ ናቱ ባዕሉ ንሓትሕዱ ዘፍርስ እዩ ድሕሪ ሓደ ሰብ ብኤርፖርትን ብገለን ዝኸይድ ተኮይኑ ተሸጊሩ ለይልካ ክትዛረበሉ ክሳዕ ክንደይ ቅቡልነት ብኤርፖርታት ዝንቀሳቀስ ሰብ ትሕግዞ ዲኻ ዘለካ ይሕግዘካ እዩ ዘሎ ማለት ሓደ ሰብ ብኤርፖርት ዝኸይድ ኮይኑ ቱሪስት እዩ ቱሪስት ድማ ይሕግዞ ኣሎ ኢልካ ይዝረብ እዩ ቱሪስት እኮ ገንዘብ እዩ ዝገጥፈልካ ዘሎ ንዓኻ ይድጉመካ ኣሎ ሃገርካ ንክትንቀሳቀስ ይገብረልካ ኣሎ እዚ በቲ ሓደ ንሳቶም ኣብ ፅቡቅ ከም ዘለው ኤርትራ ድማ ናብ ሕማቅ ትኸይድ ከም ዘላ ክገብሩ ክፍትኑ ከለው ብካልእ ድማ እቲ ዲፕሎማሲ ናቶም ኩሉ ግዜ ናብ ኤርትራ ታርጌት ዝገበረ ምዃኑ ከረዳእኩም ስለ ዘለኹ ኣብዚያ ስምዕዋ ቅድሚ ሕጂ ኣነ ተዛሪበ ነይረ ካባና ድዮም ቀዲሖማ ዋላ እንታይ ፈለጥኩም የመካከለኛው ምስራቋ ስዊዘርላንድ ኦማን ከሌሎች ሀገራት ጋር ያላት ግንኙነትን በጥንቃቄ የምትከታተል ሲሆን ለማንም ጠላት ያለመሆን ከሁሉም ጋር ገደብ ያለው ግንኙነት መፍጠርንም እንደ መርህ ትጠቀማለች። የተለያዩ ሀገራትን ወታደራዊ ቤዞችም ይዛ የምትገኝ ሀገር ነች። ከነዚህ ሀገራት መካከልም አንዷ እንግሊዝ ስትሆን ዱቃም ተብሎ በሚጠራው የኦማን ግዛት ውስጥ የሀገሪቱን የባህር ኃይል የሚያግዝና የጦር አውሮፕላኖችን የሚያሰፍር የባህር ኃይል ጣቢያ ገንብታለች። እንታይ ይብሉ ለው እስኪ ናይ ብሓቂ እዞም ሰባት እዚኣቶም በቲ ሓደ ማለት በላሕቲ ክትብሎም ኣይትኽእልኒ ኢኻ ግን ናይ ኤርትራ ምንቅስቃሳት ኣንቢቦም ካብ ኤርትራ ንላዕሊ ኢንቨስት ክገብርሉ ዝፍትን እዮም ልክዕ ከምዚ ቀደም ቻይና ንኣሜሪካ ክትቀድማ ከላ እንታይ ትገብር ነይራ እዩ ዝበሃል ወይ ጃፓን ቀደም እንታይ እዮም ዝገብሩ ነይሮም ኣሜሪካ እንታይ ከም ዝገብሩ ይርዩ እሞ ካብ ኣሜሪካ ንላዕሊ በሊሖም ዝበለፀ ንብረት ይፈጥሩ መኪና ንኣብነት ኣብ ኤሮጳ ወይ ኣብ ኤሮጳ እዩ መፅኡ ካልእ ኩሉ እዚ ኢኖቬሽንስ ኣብ ኤሮጳን ኣሜሪካን ዝመፀ ጃፓን ሪኦም ሞ ሲኢሎም ከይዶም ጃፓናዊ ስል ጥራይሎም ሲኢሎም ከይዶም እንታይ ገብሩ ካብቲ ናይ ኣሜሪካ ዝሓስርን ዝበልፅን ንብረት ገይሮም ነቲ ካምፓኒ ናይ ኣሜሪካ ካብ ዕዳጋ የውፅዎ ሕጂ ድማ ነቲ ሞዴል እቲ ቻይና ሒዞም መንነዊሕ ከዱ ነይሮም ቻይና ግን ናቶም ጀንዊን ዝኾነ ኢኖቬሽንስ ወሲኾም ዘለዉ ንመለስ ኣብታ ኣርእስቲ ኤርትራ 2-3 ግዜ ምስ ዖማን ፍሉይ ዲፕሎማሲ ክትገብር ከም ትፍትን ዘላ ነጊረኩም ነይረ ስለምንታይ ዖማን ናይ ስዊዘርላንድ ፖሊሲያ ትኽተል እዮም ዝብሉ እንታይ እሱኻ ኒውትራል ምስ ኩሉ ሓይልታት ሰላም ዘለዎ መንገዲ ውፅኢት ናቱ ድማ ኣብ ጉዳይ ናይ ኢራን ምስ ኣሜሪካ ትገብሮ ሽምግልና ብመንገዲ ዖማን እዩ ዝፍፀም ምክንያቱ ኢራንን ኣሜሪካን ቀጥታዊ ርክብ የብለንን ቀደም ስዊዘርላንድ እያ መንጎኛ ትኾን ነይራ ስዊዘርላንድ ግን ፀቅ ናይ ኣሜሪካ ከም ዝሓዘ ስለ ዝፈለጠት ኢራን ኣብኡ ይመፅን እየ ብምባል ናብ ዖማን እያ ትመርፅ ዖማን ድማ ዘይሻራዊ ብዙሓት ሃገራት ዝሰርሕ ሃገር እዩ ስለዚ ኤርትራ ነዚ ኩነታት ስለ ዝረኣየት ምስ ዖማን ዘለዋ ዝምድና ናሓየለ ይኸይድ ስለተረኣየ እዞም ሰባት እዚኦም ቀዲሖም ተቐላጢፍና ንዖማን ክንሕዛ ኣለና ዝብል ዘረባ ኢና ንሰምዕ ዘለና ልክዕ ከምዚ ብተደጋጋሚ ዝረኣናዮ ምስ ስዑድያ ዝነበረ ኩነታት ምስ ኤርትራ ፅቡቅ ካይድ ምስ ረኣዩ ወለንቀነ ብዙሕ ኣርቲክል ዝፅሕፍ ኣለው ስዑድያ ብዝተኻለ መጠን ናባና ከነምፃ ኣለና ዝብል ኣጀንዳ ገይሮም ወላ ግብፃውያን እውን ከማርሩ ሰሚዐ ኣለኹ ለንቀነ ስዑድያ ተደጋጋሚ ናብ ኢትዮጵያ ናብ ኣዲስ ኣበባ ዘለዋ ረብሓ እናዕበየት ትኸይድ ከም ዘላ እዩ ዝንገር ስለዚ ኣገይን እዚ እውን እንተኾነ እንታይ እዮም ዝገብሩ ዘለዉ እሶም ኤርትራ ትገብሩ ዘላ ይርይዎ እሞ ካብ ኤርትራ ንላዕሊ ግን ሓለፋ ክንገብረልኩም ንኽእል ኢና ልክዕ ከምዚ ንዓኻ ቀዲሑ ካባኻ ንላዕሊ ክንብርከኽ ዝኽእል ወይ እውን ካባኻ ንላዕሊ ንኣብነት ምስ ሓደ ትካል ትሰማማዕ ኣለኻ ስኻ ካልእ ሰብ ግን ንዓኻ ቀዲሑ መፅኡ እንታይ ይገብር ነቲ ምሳኻ ዝሰማማዕ ዘሎ ወይ ብዙሕ ገንዘብ ክኸፍለካ ይብሎ ወይ እውን ብሕሱር ክበካ ብምባል ነቲ ዲል ንስኻ ክትገብሮ ትኽእል ክሰብር ዝኽእል ዓይነት ኢና ንርኢ ዘለና ብዙሕ ሰብ ስለ ዘለዎም ድማ ኣብቲ ናይ ዕዳጋ ዲልስ ኩሉ ግዜ ንዓና ክቐድሙና ዝኽእሉ እዮም ወላ ምስ ጥልያን ዝግበር ዘለውን ካብ ቀደም እኳ ዝምድና እንተነበሮም ኣብዚ ቀረባ ጥልያ ምስ ኤርትራ ፅቡቅ ነገር ክትገብር ከም ትደሊ ምንቅስቃሳት ምስ ተረኣየ ምስ ጥልያን ዝገብርዎ ዘለዉ ሕግብግብ ካልእ ነገር ንርኢ ኣለና ስለዚ እዚ ንሪኦ ዘለና ኩነታት ድማ
ናይ ብሓቂ እንታይ እስከ ይብሉ ለው ናይ ወላ ከስሐኩም ስለዚ ኸል እዩ ኦማንሲ ኣፍ ደገ ባሕሪ ንክልተ ሃገራት ሂባላ ንሱ ድማ ንህንድን ንእንግሊዝን ሂባላ ይብሉ ለው ንህንድን እንግሊዝን ክትቦም ከላ ድማ ከምዚ ኣካርያ ወይ ብገንዘብ ኣይኮነትን እንታይ ዳ እንካን ሃባን ዝብል መንገዲ እያ ትቕበል ንኣብነት በይዝናትና ክንበካ ተኮይንና ገንዘብ ሃበና ይብሉኻን ወይ ብንግዲ ወይ ብጋሊ እዮም ዝሰማምዑ ምሳኻ ስለዚ ናብ ዑማን ከድና ዑማን ኣበይ ዘሎ ትሪእዎ ኣለኹም ኣብ ዑማን ከድና ሓይሊ ባሕርና ክንገብር ምስኦም ክንሰማምዕ ኣለና ዝብል ዘረባ ኢና ንሰምዕ ዘለና ኣይገብርዎን እዮም ኢልና ክንዛረባ ይንኽእል ኢና ቢካዝ እቲ ፅላለ ንሪኦ ዘለና ኢትዮጵያስ ፖቴንሻል ፓርትነርሽፕ ዊዝ ዑማን ይብልለው ማይ ክንቦም ንኽእል ኢና ከምኡውን መግቢ ናይ ደዘርት ስለ ዝኾነ መሬቶም መግቢ ካባና ክገዙ ይኽእሉ ቀፂልና እውን ማዕድናት ክንቦም ንኽእል ኢና ንሳቶም ከንታይ ይብሉና ክእሉ ከምኡውን ኣብ ኢትዮጵያን ኤርላይንስ ምስ ዑማን ክሰርሕ ከም ዝኽእል ክንገብር ንኽእል ኢና ንሳቶም ግን ኣፍ ደገ ባሕሪ ክኸብሩና ኢን ሪተርን ኢትዮጵያ ኩድ ሴኪር ናቫል ቤዝ access in Oman, strengthening its maritime presence and safeguarding trade routes. ስለዚህ ታይም ዝብሉ ዘሎ ብግምጣሉ ዑማን ድማ ሓይሊ ባሕሪ ንክንገብር ቦታ ክትበና ትኽእል ሓይሊ ባሕርና ንክንግትር ድማ ዕድል ክንረክብ ንኽእል ዝብል ዘረባ ኢና ንሰምዕ ዘለና ስለዚ እቲ ድሌታት ናቶም ወይ እውን እቲ ፋንታዚ ናቶም ደረጃ ይብሉ ምዃኑ ኢና ንገር ዘለና ኣነ በዛ ነፍሰይ ዑማን ድሕሪ ኣፍቂዳትሎ ኣፍ ደገ ባሕሪ ንክገብሩ ሰራዊ ሓይሊ ባሕሪ ንክገብሩ ሽፋ ይግበረልኩም እየ ዝብል ስለምንታይ እንተ ሓደ ካባና ርሕቕ ኢሎም ሓይሊ ባሕሪ ተገይሮም እውን ንዓና ፅቡቕ ስለ ዝኾነ እንተቲ ሕልምናቶም ግን ኣነ እኳ ምስ ኢለን ማስክ ተዘራሪቦም ከም ናተይ ርዲት እየ ዝብለኩም ምስ ኢለን ማስክ ተዘራሪቦም ኣብ ማርሲ ኣፍ ደገ ባሕሪ ክደሊና ኣለና ኢሎም ካብ ሕጂ ምስ ኢለን ማስክ ናብ ማርስ ትገብሩ ዘለካ ጉዕዞ ንዓና ኣብ ደገ ባሕሪ ሓዘልና ክብልዎ ከም ዝኽእሉ እውን ይጥርጥር እየ ጥርጠራ እየ ዝብለኩም ዘለዎ you never know እቲ ናይ ባሕሪ ድሌትን ባህግን ደረት ስለ ዘይብሉ ከምኡ ክብሉ ከም ዝኽእሉ ኢና ንግምት ዘለና ንቐፅል ኣብዚ እቲ ጉዳይ ናይ ባሕሪ ዝብልዎ ዘሎ ካስሙ ሁኔታውን እንዴት አየኸው የወደብ ባለቤት እንሆናለን የታሪክ ስህተት ተሰርቷል እስካሁን አንድም ቃለ ጉባኤ ላይ ምንም ነገር ያየነው ነገር የለም እንዴት አሰብ እንደሄደች ኤርትራም ራሱ እንዴት እንደሄደች ምናቀው ነገር የለም በዚህ የተጻፈ የፓርቲም ሆነ የመንግስት ሰነድ አላየንም የሚል መከራከሪያም በአደባባይ በህዝብ ተወካዮች ምክር ቤት ፊት ነው ያቀረበው አሁን አሰብ የማንነች የሚለውን ጥያቄ ወደ ታሪክ ወስደውት ወደ ኋላ ወስደውት ከፍተኛ የሆነ ዘመቻ እየከፈቱ ብሔራዊ ስሜትን እየኮረኮሩ ያንዱትና በዚህ አንፃር ያለው ነገር እስቲ አስተያየት ብትሰጥበት بقداي ناي عصب أبي أحمد البرلمان غريبو بقداي ناي إرترا بعبي دمانا بعصب زوم زجبرة زرباتها طب زجبرة اللي زلوا ناس ناي إرترا بخمي كم استفدت مون أي واحد النانيو من كم زفر ملاني إرتراون أي تردانا نالو أبزخونة فايلات ناتناو كروبي خالنا نبلز بولو دراما كم يري خايو يلوم هذا كابتن prominent politician ياتنا إثيوبيا زخونوني أندركاتشو تجي يحطوا له سكمل سناتهم كنسمع معناته اللي تنام حرا أبز position is انتهي مسل አብይ በአጠቃላይ ያለበትን ዋንኛነት ትልቁ ወታደራዊ ቁማና ግምት ውስጥ አስገብተ ማለት ነው ሁለተኛ ሀገሪቷ ያለው ኢኮኖሚ ያለበትን ሁኔታ ግምት ውስጥ አስገብተ ዝም ብሎ ለህዝቡም ተለያዩ የሚቃወሙትም ለሚደግፉትም አካላት አጀንዳ ለመስጠት ተብሎ ካልሆነ በስተቀር ደፍሮ ከኤርትራ ጋር ይዋጋል የሚል ምንም አይነት እምነት አልነበረኝም ያደረገውም አይደለም አንድ ጊዜ ደስ ሲለው በጦርነት ሄድበታለሁ ብሎ ራሱን ካወራ ሌሎችን ካስወራ በኋላ መልሶ ደግሞ እያሰብን ያለነው በሰላማዊ በሆነ መንገድ ነው ብሎም yes ማለት አጀንዳ ናይ ፖለቲካ ካብ ምግባር ሓሊፉ ናብ ኤርትራ ኸይዱ ብፍሉይ ኣብቲ ገባሕሪ ንከምፅዩ ዝብል ሓደ ድሌት የብሉን ክንብል ኣይንኽእልና ግን ዓቕሚ ግን የብሉን ይብል ኣሎ ስለዚ ካልእ ፖለቲካዊ አጀንዳታት ናቱ ውሽጣዊ ፀገማትን ውሽጣዊ ፖለቲካዊ ሓልክን ምግባር ተዘይኮይኑ ናብ ኤርትራ ከይዱ ኣብቲ ገባሕሪ መንጢሉ ንኽጥቀም ዘኽእሎ ወታደራዊ ቃውማ የብሉን እቲ ዘረባ ግን ንህዝቢ ካብቲ ዘለዎ ካልእ ሽግራትን ውሽጣዊ ፀገማትን መህደሚ ክኾኖ ናብ ካልእ ነገር ኣተኩሩ ንምስሓብ ንምጥምዛዝ ዝገብሮ ዘሎ እዩ ዝብል ዘሎ ስለዚ he emphasizes that በሓፈሻ ኢትዮጵያ ኣብቲ ገባሕሪ የብላ ስለዚ is a painful but must be addressed through diplomacy ኣብቲ ገባሕሪ ዘይምህላዋ ቃንዛ ዘለዎ ነገር ግን እዚ ብዲፕሎማሲ እምበር ብምፍርራሕ ክኸውን የብሉን ኤርትራ could have been a strategic ally through ኤርትራ ኣዝያ ኣገዳሲት ስትራቴጂካዊ መሻርክትና ክትከውን ትኽእል ሃገር እያ ነይራ እናበለ እዩ ዝዛረብ
ተፈላለየ ስለዚ ንኤርትራ ማክንዲ ቦታደራውን በኻልን ጌርካ ብምፍርራህ ነቲ ዘለካ እምነት ተጉድል ምስ ኤርትራ ብቀረባ ክትሰርሕ ምስ ትኽእል እዩ ውፅኢት ብዲፕሎማስን ብሰላምን እዩ ጽቡቕ ነይሩ እናበለ ይዛረብ ዘሎ ሓንቲ ሰብ ድማ I don't know እንታወይቲ ምዃነ ጽቡቕ ዝኾነ መልሲ ባቶም ኣላ Hello. This message is for the Ethiopians. The Ethiopians that says every day we need sea access, sea access, sea access, sea access. No, it won't be no sea access, man. No Red Sea. Not from Eritrea. Okay? No Red Sea for the Ethiopians. Okay? You guys are land-locked country. So that's it. You guys don't get no sea access. Unless you are paid millions of dollars. How many years you are going to say sea access, man? How many years? كم ذات رواز اللغم أنت ويتي عفلت كوان جن إثيوبيا أفتك بحري بلكمن شنكم دك قصيات ولا مزلا تدليكم أفتك بحري جنزبكم شحبيلكم كتكمل لكم كواحليفكم جن أبناء كلمة خام عندار يلن بوجن يرتراد ما يلن يرتراد يا مثلا نتزربا جن just نعتاتهم nervous قبرهم كم ذكر يخلوا كورو يوم زدليو جن I think كم زين حدا لو بتدقق من يرتراد خاصة زلوا سمعوا اسكه. In transparent way, Ethiopia has requested to use, not for free, based on money, Eritrean ports, Massawa as well as Asab, more so Asab. The response was called again. ኤርትራ ገንዘብ ከፊልና ንኽንጥቀም ኣብ ዮም ይዝብል ዘሎ ተሓቂ ግን ኣንሕና ንፈልጦ ፓብሊክ ስቴትመንት እዚ እዩ Asab was a free port. Massawa was a free port to Ethiopia. This was declared early in 1991. We believe these ports should be free not only for Ethiopia, for everybody else who wants to use them. That's our policy. It's not a problem of conflict. It wouldn't be a cause of any conflict. Any sensible person who believes... Exactly. ዓሰብ ይኹን ባፅእ ናፃ ወደብ ናፃ ብናፃ ክትጥቀመሉ ዝኽእሉ ማለት ብዝሓሰረ ዋጋ እምበር ናፃ ኣብሶሉት ናፃ እኳ ኣይኮነን ነይሩ ግን ማንም ሰብ ንኽጥቀመሉ ክፍውቲ ነይሩ እዩ ዝብሎም ዘሎ ስለዚ ዘይተጠቀምኩሉን እምቢ ዝበልኩምን በዓልኩም ኢኹም ሕጂ ለኽቢጥካ ብድሕሪት መፂኻ ከተታልል ምፍታን ግን ምን ይነወከን ኢልና ኢና Homegrown companies built from scratch in the past 50 years, now worth over $10 billion. It doesn't look too bad, does it? Well, now look at these from the US and see the relation. The difference is simply staggering. You could fit all of Europe's innovation inside of Microsoft and still have some room left. It is painful, but there's hope. The EU is working on a massive new initiative to revolutionize the entire ecosystem in which startups and companies operate, the so-called 28th legal regime, a change that could finally help Europe compete with the big players. You know. እንታይም ዝብሉ ዘለዉ መጀመርያ ኤሮጳ ኣብ ከመይ ኩነታት ሃላ ንኽንገልጽ ኢና እዚ ጌርናዮም ኣብ ኤሮጳ ዘለኹም you better watch what is happening around the continent እዚ ዩሮፒያን ዩኒዮን ናበይ ገጹ ይኸይድ ኣሎ ብዓይኒ ቁጠባ ክረአ ከሎ ኣስተውዒልካ ምግንዛብ ኣገዳሲ እዩ ክኸውን ከምዚ ትሪእዎ ፀናዕኩም ኣብዚ ብፍላይ ዓለምና ብቴክኖሎጂ እያ ትዝወር ዘላ ኣብ ዝበሃለሉ ዘሎ ናይ ኤሮጳ ናይ ቴክኖሎጂ ካምፓኒስ እዚኦም ትሪእዎም ዘለኹም እዮም እቲ ዝዓበየ እዚ ኤስኤምኤል ዝበሃል ናይ ሆላንድ ኣብዚ ናይ ቺፕ ማኒፋክቸሪንግ ኣገዳሲ ኣበርክቶ ዘለዎ ካምፓኒ እዩ ኣብ ሆላንድ ዝርከብ ካምፓኒ እዩ ኣብዚ ኩናት ናይ ቻይናን ራሽያን ናይ semiconductors ወይ ናይ ቺፕስ ኩናት ዝካየድ ዘሎ ድማ ብዙሕ ብድሆታት ገጢምዎ ዘሎ ካምፓኒ እቲ ዝዓበየ ናይ ቴክኖሎጂ ዝበሃል እዩ ካልእ ስፖቲፋይ ዝበሃል ኣብ ስዊድን ዝተመስረተ ካምፓኒ ካልእ እቲ ከም ትሪእዎም ዘለኹም ንኣሹ ኣለዋ ቦቶም ካምፓኒታት ማለት እዚኦም እዮም እቶም ናይ ቴክኖሎጂ ካምፓኒታት ኣብ ኤሮጳ ካብ ዝቐውም ለተይ ከባቢ 25 ዓመት እንተለዎ ኣብ 25 ዓመት ናይ ቴክኖሎጂ ካምፓኒታት ኤሮጳ ዘፍረየቶም እዚኦም እዮም ሕጂ በይኖም ክትሪኦም ከለካ ዓበይቲ ክመስሉካ ይኽእሉ እዮም ምስ ኣሜሪካ እታ ቀንዲ መወዳድርቶም ዝነበረት ዘላ እውን ኣወዳድርዎ look at this ዩሮፒያን ዩኒዮን ዘፍረየ ካምፓኒታትን ኣሜሪካ ዘፍረየቶም ካምፓኒታትን ዩሮፒያን ዩኒዮን ካብ 2000 ኣቢሉ ቆይሙ እንድሕሪ ኢልና 15 ዓመት እንተለዎ ኩለን ዘን ካምፓኒታት ኣብዚ ትሪእዎን ዘለኹም ብጀካ ኣፕልን ማይክሮሶፍትን ክልቲአን ድማ ካብ 2000 እየን ሓያላት ክኾና ጀሚረን maybe ካብ 2008 ክትብሎ ትኽእል ኢኻ ክልቲአን እዚአን ካምፓኒታት ተደየለ ብኣማዞን ኢንቪዲያ ጉግል ሜታ ገሌልካ ተስላ ኩላቶም እዚኦም እውን ድሕሪ 2000 ምስ ዩሮፒያን ዩኒዮን ዝቆሙ እዮም ረእይዎ ክንዲ ምንታይ ብዙሕ ካምፓኒታትን ሓይሊ ናይ ቴክኖሎጂ ኣብ ኤሮጳን ኣብ ኣሜሪካ ክፍጠር ኪኢሉ ኣብ ኤሮጳ ኸ ናፈይ እዛ ንእሽተይ ጫቑት ትመስል ዘላ ኣብ ውሽጢ ማይክሮሶፍት ጥራይ ክኣቱ ዝኽእል ትሪእዎም ዘለኹም እቶም ገጀፍቲ ትሪእዎም ዘለኹም $1 trillion ቢዝነስስ እዮም ኢንቪዲያ ማይክሮሶፍት ኣማዞን ኣፕል ጉግል ሜታ
كم دما تسلا جنا أبو تقرب زلوا زياتهم تم كانوا دما تريهم اللهم جينا أبو قصهم زقرب زلوا دما شحات كامباين تاع الأوراكل تبعله نتفليكس سلازي انتهي وريدو أوروبا كساع كندزي دحري كتعرف خل ندحري لكم حنت نقدر تراهم كتفلتوا تقبع حنت نقدر تراي ذكر سدما regulation حقت هذا بزح منقستي فتراونا تاي متسني حقتاتن مسرحاتن تراي زفبرخ منقستي حدش كامباني حدش بيزنس ايفترني سلامتاي حدش بيزنس كفتر كله سب بزح ريسك يزوسد بزح ريسك مال دما مخاله زرربا ገንዘብ يبلون ገንዘብ ዘይብሉ ማዓት ፋይላት ማዓት ሕግታት ከማለ ማዓት ነገራት እሙኻ ዘፍር ጌጋን ተገይሩ ድማ ስጉምቲ ማእሰርትን ገለን ክመጾ እንድሕር ኮይኑ እንታይ ክገብር እዩ ዝፍጥን ሓድሽ ነገር ወይ እውን ነቲ ሓሳብ ናቱ ሒዙ ኣብቶም ፍኹስ ዝበለ ሂወት ዘለዎ ብዙሕ ዘየጨናነቑኻ ብዙሕ ገንዘብ ዘይሓቱኻ ብንእሽተይ ክትበገስ ዝሕግዙኻ ሃገራት ናብ እንክ ስደድ ዝመርፅ ብዙሓት ኤውሮፓውያን ኣብ ኣሜሪካ ከይዶም እዮም ነቲ ሓሳብ ናይ ቢዝነሶም ዘሳልጥዎ ስለምንታይ ኣሜሪካ ንኣንተርፕረነርስ ንሓድሽ ሓሳባት ዝእንግድ حنقف هاي الزقبل بزح حقتها زي بزح مسعبها يرخاخ بولكا أصيلهم كامباني مسرتك أتاويتات كتجبر مجمرك شعو نتو كله كتمالو زلك أمالي يبلغها مجمر ياجن كل جنا خي تبجسك أبا أخذ كوتر كي تبجسك نحقك إله نهي قال ما لنا عايزي نهي فاينانس نهي بيزنس أما خاري كتكوتر تقدر نعرفينك كعود وتنزيد فلتر البيزنس ترقم يبلون أوروبا حبر الدماء وتصيت نايتي زقبروه انتي زبال زربالو لمو زربا امريكا حدش نجار يفطروا تشايناويان قديحهم زبالص يقبروا اوروبا دما حق طرايهم زفطروا حقي نتي بتشاينا بامريكان زفطر نبرت حق مفتار طراي سرعهم وتصيت ناتو دما كابزيا تعبي صفعيت كتغاطما كايتخلنا كل زاربه زلو سلامتاي ابيرترا كساب حجي اب نورمال كونيتات سلازي يلن حدش كامبانيتات مسرت يلن حدش بيزنسس وني مت يلن نحاور جن عبي كتبا كن هانت ندحر خوينا منغستي نتي برايفت سيكتور نتوم زيغاتات ناتو حدش حسابات نخو قبرو كتبابعو مالو مدرخ كفترو لهم كخلالو نعتاتهم كمچاچا لهم كخلالو انت زي اللي حقتات ابزعكا ابرتعك حقتات نسب تفرون دحر خوينكا سب حدش نجر كفتر اي مرصني سلازي ابتاز فلطات رايشون كولل كبل زنبر زي كم عبي ابنت نوصدو اب قدمي زنبر ندحريد دملس دحريد زنبر دما نقدمي دما تدما حدش بيزنس استفكات تخينيو عجي اتوم امريكان قال لنا زين نوح عمتات نفلط نيرنا يم زبلو زلو well I think things are changing for example كريكم دليلهم innovation امريكا اللي تشاينا مخانوم يم زنو غرنيرم اذا نبرد زبكم زلو لنكنه وصي زلو حنت كامباني امريكا حنت كامباني هو ويت بحال مس شوعت كامبانيات امريكا تولاديرات سعرهم على يزبال زلو ساقنتا إذا حتى كامباني تك جاينتس بحاجة تقدم مالا نابنت مايكروسوفت التي اوبريتنج سيستم زي اوبريتنج سيستمز بحال ويندوز مالتي نا مايكروسوفت زبز كمبيوترات دما وي ماكين انت يكون دما ناي زي ناي ويندوز مالتي صحت اللوا ناي اندرويد زخنا جن بزحت يكون سلازي نكلتين نزوم بفلاي نت ويندوز بحال نخلتيهم كوادرهم زخل ناتوم سريها مالو تليفون كون كله بامريكا تسعبي تليفون ابل يو نا ابل زغاتم هواوي بحال كاسر يمالو ني اوتونومس درايفنج نتسلا بمكينان كم دما بعلات زور تكنولوجي مقبارن تسلا دما قديمه كابون العلي وصيتام تيمالو بحال تشيبس زي ناي سيمي كوندكتورز دما مستزعبي كامبانيز بحال كوالكومن كم دما انفيديا توداريرو ممليسو حدش نجر زمت زلي اب داتابيز بحال دما مس اوراكل بحال كامباني يورادر الله اب نيتوركينج بحال دما ام سيسكو بحال كامباني يورادر سانكشنز دما مس منكس امريكا توداديرو يسعر الله بحال حنت كابتن زمت وين نبرد دما لنكنه ابزي سوشيال ميديا كلل كتبن ريالنا كمبيوتر من تليفون من سي بقى كم حدا نبرد كوين كم سرح غيرهم الله you cannot believe this مالتنا هنا باوروبا نبرز لنا التليفون زبال تليفوني لابتوب زبال ما لابتوب يو كباب 10 عامد بزح لوطي رانا لون بفلا كمبيوترات لوطي يلا دارغا مسلچو كمبيوتراتنا نرزا لنا بزوان زي ابل يخون ولا ويندوز زغير ነገር የለም ቁርብት ላይ ሕብሪ ገለታት እንደዚህ ኮይኑ ሓድሽ ነገር ሲ የለን እዚኦም ግን ራይወቲ ቴሌፎንን ኮምፒውተርን ዳርጋ ሓደ ዓይነት ገይሮም ስለዚ ክንዲ ገለ ላፕቶፕ ሒዝካ ላይ ኮንስታ ቴሌፎን ካሲ ናብ ኮምፒውተር ክትቅይራ ቴሌፎን በይኑ ብዙሕ ስራሕ ይሰርሓልካኒ ንሪኦ ኣለና ድሩት እዩ
ብፍላይ ቢዝነስ ተሪኻዮ ቴሌፎንካ ብዙሕ ነገር ኣይኮነን ዘሳልጠልካ እዚኣቶም ግን ሲምለስሊ እቲ ቴሌፎንን ኮምፒውተርን ብሓደ ከም ዝሰርሕ ገይሮም ይሰርሕዎ ኣለዉ ኣብዚኣ እውን ካልእ ቪድዮ ምፅልኩም ነይረ ኣሚን እዚ ትራይዎ እዚ ኣይፓድ ዲኻ ክትብሎ ቴሌፎን ዲኻ ክትብሎ እንታይ ኻ ክትብሎ ነዚ I don't know ታብሌት ዲኻ ክትብሎ just incredible እቲ ኢኖቬሽን ናቶም ኮይኑ ዘሎ እዚ ኻ እንታይ ዘርእየካ ቻይናውያን ኣብ ፈጠራውነት ናበይ ገጾም ከም ዝኸዱ ዘለዉ ነዚ ቴክኖሎጂ ድማ ናበይ ገጾም ይወስድዎ ከም ዘለዉ ምፍላጥ ኣገዳሲ እዩ ሓድሽ ቴክኖሎጂ ክትፈልጡ ተደሊኹም ናይ ቻይና ቴክኖሎጂ ናይ ቻይና ሚድያ ምክትታል ዘድልየኩም ምክንያቱ ኤውሮጳን ኣሜሪካን ጠጠው ኢሎም እዮም ዳርጋ ክትብል ትኽእል ኢኻ ኣሜሪካ እኮ ድሓን ኣለዉ ኤውሮጳ ግን ሓድሽ ነገር እኳ የለን ኣክቹዋሊ ናይ ቀደም እዩ ዘሎ ከም ትሪእዎ ዘለዎም ኣብ ቻይና ግን እቲ ኢንዱስትሪ ከመይ ኢሉ ይረስን ከም ዘሎ ከመይ ኢሉ ይቕልጥፍ ከም ዘሎ ከመይ ኢሉ ይዓቢ ከም ዘሎ በዚ ኢንስፓየርድ ክንከውን ክንክእል ኣለና I hope someday these things are going to ናትና entrepreneurship እውን ላዕሊ ገጹ በፂሑ ንሕና እውን ኣብ ከምኡ ከም ንዋሳእ ክንከውን ንግረ መንገዲ ድማ እዚ ቻነል እዚ ኩሉ ግዜ ሓድሽ ነገር ንክንፈልጥ እውን ክሕግዘና ዝኽእል ዝበልኮ ትሕዝቶታት ከምፅየ ዝደሊ because someday things are going to change ኣባና እውን ኩሉ ግዜ ይኮናን ኣብ ድሕሪት ክንነብር ስለዚ ኣቐዲምና እንታይ ይመፅእ ከም ዘሎ ምፍላጥ ኣገዳሲ እዩ The Russian President Vladimir Putin has praised Hungarian Prime Minister Viktor Orban for what he called a balanced position on the war in Ukraine. The two leaders met in Moscow, Orban's second trip to Russia since last year. The Hungarian leader vowed Russia will remain a key energy supplier for his country despite US and EU sanctions on Russian fossil fuels. በዛ ሓደ ድማ እንታይ ንርኢ ኣለና ራሽያ ንኣሜሪካ ኣሜሪካን ራሽያን ብድሕሪ መጋረጃ ዝገብርዎ ዘለዉ ኤውሮጳ ድማኒ ፑቲን ከውድቑ ኢሎም ላዕልን ታሕትን ኣብ ዝጎይሉ ዘለዉ ናይ ኤውሮጳ መራሒ ንኤውሮጳ ገዲፉ ናብ ራሽያ ከይዱ ምስ ፑቲን ከም ዝተረኸበ ቪክተር ኦርባን ኢና ንርኢ ዘለና ስለዚ ኩሉ ንሪኦ ዘለና ኤውሮጳሲ ኣብ ፖለቲካዊ ይኹን ኣብ ቁጠባ ዳርጋ ናይ መዓልታዊ ኩነታቱ ስዕረት ጥራይ ኢና ንርኢ ዘለና እንደን I don't know ናይ መወዳእታ ዕጫ ናይ ኤውሮጳ እንታይ ክኸውን ከም ዝኽእል እስከኒሸን ይስማዑ Orban is seen as Putin's closest partner. He's consistently tried to block tougher sanctions against Moscow at the EU level and has criticized aid to Ukraine. ከም ንሪኦ ዘለና ኤውሮጳ ኣብ ልዕሊ ፑቲን ኣብ ልዕሊ ራሽያ ከቢድ ዝኾነ እገዳ ክትገብርን ንፑቲን ካብ ዓለም ከተነፅልን ልዕሊ ኩሉ ድማ ዝኾነ ይኹን መራሒ ኤውሮጳ ምስ ራሽያ ከይዘራረብ ኣብ ዝደልዩሉ ዘለዉ ቪክተር ኦርባን ድማ እገዳ ናይ ፑቲን ብፍላይ ነዳዲ ካብኡ ይመፅኦም ስለ ዝኾነ ብመስኖ ንሱ እንትታሊ ንቁጠባ ናቱ ሕማቕ ስለ ዝኾነ ንዶናልድ ትራምፕ ሓደራኻ እዚ ኩሉ እገዳ ኣብ ልዕሊ ራሽያ ትገብሮ ዘለኻ ንሃንጋሪ ኣይትተንክፋ ምክንያቱ ንሕና ኣፍ ደገ ባሕሪ ስለ ዘይብልና ምስ ኩሉ ሃገራት ብሰላም ክንነብር ኢና ንደሊ እዞም ኤውሮጳ ግን ኣንፃረ ይኸዱ ስለ ዘለዉ ንኤውሮጳ ስነ ስርዓታት ሕዘለይ ብምባል ናብ ቻይና ከይዱ ናብ ራሽያ ከይዱ ምስ ፑቲን መበል ካልኣይ ግዜ ኣብዘን ዝሓለፋ 2 ዓመታት ክራኸብ ንሪኦ ኣለና ኤውሮጳውያን ድማ እዚ ኣዝዩ ዘቆጥዖም ኩነታት እዩ ቢካዝ ኣብ መንጎኦም ፍልሊ ከጋጥም ኣይደልዩን እዮም ዘለዉ ስለዚ እዚ ከምዚ ኢሉ እናሃለዎ ከሎ ኣብ ዩክሬን ድማ ሓደ ኣገዳሲ ተፈፂሙሎ ናብ ቁጠባ ክምለስ እየ Coming on one of the top stories that we've been following here, and that is the investigation or the raid on the home of President Zelensky's chief of staff. Nick Walsh here with more. Nick, what have you been learning in the last few minutes? ሓደ ነገር ድማ ኣብ ዩክሬን ይረአ ኣሎ ንሱ ድማ ሓለቓ ስታፍ ናይ ቮሎዲሚር ዘለንስኪ ናይ ዩክሬን ማለት እዩ ብብልሽውና ብዙሓት ሰባት ተጠቂዖም ኣለዉ እዚ ሰብ እዚ እውን ምስ ብልሽውና ገዝኡ ከም ተፈተሸን መንጎ ድማ ስልጣኑ ክገድፍ ወይ እውን ካብ ስልጣኑ ቦለንቱ ከም ዝተሃለየ ዝንገር ዘሎ ሓደ ካብቲ ብብዙሕ መንገዲ ዝኽሰሰሉ ናይ ዩክሬን መንግስቲ ብፍላይ ናይ ዘለንስኪ መንግስቲ ማለት እዩ ብብልሽውና እዩ ዝኩሉ ቢልዮናት ገንዘብ ናብኡ ዝመፅእ ኣብ በዓል ሞኖኮ ከም ዝረአን መዓት ኣብ በዓል ዱባይ ከም ዝረአ እቲ ገንዘብ እዚ ኻ እንታይ እዩ እታ ሃገር ክትዓኑ ትኽእል እያ እቶም ኣብ ስልጣን ዘለዉ ግን ብግሉ ነቲ ኩነታት ተጠቒሞም ሃብቶም ኣብ ምድላብን ቁጠባኦም ኣብ ምኽዕባትን ከም ዝርከቡ እዩ ዝንገር ኩናት ንኩሉ ይኮነን ሕማቕ ነቲ ድኻን ሓንቲ ዘይብሉን ንሂወቱን ዕድሚውን ናብርኡን ከበላሹ ከሎ ነቲ ኣብ ስልጣን ዘሎ ሰብ ግን ወላ እውን ነቶም ቢዝነስ ፒፕል ነቲ ኩነታት ምስ ዝምችእ ነገራት ብምግባር ይረብሑሉ እዮም ስለዚ ኩናት ክመፅእ ከሎ ኩሉ ሰብ ብሓደ ዝጉዳእ ከይመስለኩም ኩናት ንብዙሓት ንውሕዳት ሰባት ደርብሕ ክኸውን ከሎ ንመስኪን ህዝቢ ግን እቲ ዝዓበየ ሓደጋ ክኸውን ይኽእል እዩ ኩናት ናይ ዩክሬን ድማ ብተደጋጋሚ በቲ ሚድያ ናይ ምዕራብ ኢና ንሪኦ ዘለና ብልሽውና ኣብቲ ኢነር ሰርክል ናይቲ ፖለቲካ ኢሊት ናይ ዩክሬን ከም ዝረአን ንዑ ንምፅራይ ድማ ወላ ሓንቲ ክሳብ ሕጂ ዝተረኣየ ውፅኢት ከም ዘየለ እዮም ዝነግሩ ዘለዉ ንመለስ ክልተ ነገራት ከርእየኩም እየ
ናይ ቻይና ቁጠባዊ ጭዋዳ ናብ ላቲን አሜሪካ ንረስከ Peru's Chancay port is becoming the gateway to South America for Chinese car makers that are widening their footprint across the region with both traditional vehicles and EVs. The Chinese-built megaport, majority owned by the Chinese shipping giant COSCO, has nearly halved the trans-Pacific shipping times. As a deep-water port, it could... እንታዮም ዝብል ዘለው ቻይና መኻይን ናይ ቻይና ምናልባት ኣብ ኤውሮጳ ኣብቲ ከተማታት ናትኩም ብዙሕ ከይትርእይዎ ትኽእሉ ኢኹም ኣብ ኣሜሪካ ጠቕላላ ዘይትርእይዎ ክትኮኑ ትኽእሉ ኢኹም ንዓለም ግን ኮንትሮል እናገበርዋ ይኸዱ ኣሎ ብፍላይ ኣብ ኣፍሪካ ኣብ በዓል ኢትዮጵያ እውን ክትርኢ ትኽእል ኢኻ ኣብ ካልእ ሃገራት ኣፍሪካ ከምኡ ድማ ኣብ ላቲን ኣሜሪካ ብብዝሒ ኣብ ምብራቕ ኤውሮጳ ብብዝሒ ኣብ ማእከላዊ ምብራቕ ብብዝሒ ምክንያቱ ኣዝየን ሕሱራትን ብዋጋ ድማ ውፅኢታውያንን ስለ ዝኾና ብብዝሒ እየን ዝረኣያ ዘለዋ ንድኻታት ድማ ብፍላይ ብቁጠባ ትሕት ንዝበለ ህዝቢ ትዝበለፀ መኻይን ውፅኢት ዘለወን ቤስት ቫልዩ ፎር ማኒ እዮም ዝብልዎን ምክንያቱ መኪና ገዚኻ ቁጠባኻ ዝድርዕማካ ዘይኮነ ስታይልሽ ዝኾነ ቴክኖሎጂ ዘለዎ ግን ሕሱር ንክትንቀሳቀሰሉ ድማ ካብ ነዳዲ ወፃኢ ብሶላርን ብገለን ዝኸይድ ስለ ዝኾነ ብብዝሒ ዘን መኻይን ኣብ ላቲን አሜሪካ ይረኣያ ከም ዘለዋን ውፅኢት ናቱ ድማ ሃገራት ምናልባት አሜሪካ በሚድያ ጌራዚ ካምፓኒታት ናይ አሜሪካ ትርጉም መኻይን ናይ ቻይና ትርጉም ከም ዘይብሉ ክእምኑ ኻዮም ዝፍትኑ ኣብ ሪያሊቲ ግን ናይ ቻይና መኻይን ኣብ ዓለም እናስፋሕፍሓ ይኸዳ ከም ዘለዋን ምስ ግዜ ድማ ፈቲና ፀሊና ናይ ቻይና መኪና ኢና ክንዝውር ልክዕ ከምቲ ኣብ ካልእ ኣብ ክሽነና ይኹን ኣብ ካልእ ንብረት ኣብ ሂወትና ናይ ቻይና ንብረት ንጥቀም ዘለና ዋላ ናይ ኤውሮጳ ብራንድ ናይ አሜሪካ ብራንድ ዝጥቀም ተልካ ኣበይ ዝስራሕ ተልካ ግን ኣብ ቻይና እዩ ዝስራሕ ስለዚ ቀስ ብቀስ ቻይና ንዓለም ኮንትሮል ትገብራ ከም ዘላ እዩ ዝንገር ዘሎ ነዚ ኩነታት እዚ ድማ you better get used to it እዮም ዝብሉ ዘሎ ተቀላጢፍካ ነቲ ኩነታት ኣዳፕት ምግባሩ ኣገዳሲ ምዃኑ እዩ ዝንገር ዘሎ ቻይና ንብዙሓት ሃገራት ናይ ኢንዱስትሪ ናይ ምስፍሕፋሕ ብዙሕ ነገር ከም ትገብረሎም ዘላ እዩ ዝንገር ዘሎ ኣብ ብዙሕ ነገር ድማ ኢኖቬሽን ናይ ቻይና እናስፋሕፍሐ ይኸይድ ከም ዘሎን ብፍላይ ኣብ ናይ ወደባት ኔትወርክስ ኣብ ሓደ ሃገር ጥራይ ዘይኮነስ ኣብ ብዙሓት ሃገራት ወደባት ምስራሕ ጥራይ ዘይኮነ ነቲ ወደባት ኣብ ንሓድሕዱ ኮኔክትድ ከም ዝኸውን ብዘይ ቻይና ድማ ብብቅዓትን ብከምኡ ዓይነት ዋጋን ክሰርሕ ከም ዘይክእል ገይሮም መወዳድርቲ ንኣሜሪካ መወዳድርቶም ማለት እዩ ምስኦም ክትወዳደር ከም ዘይትኽእል ገይራ ሕጂ ጥራይ ዘይኮነስ ንመፃኢ ሎክ ትገብራ ከም ዘላ እዮም ዝዛረቡ እንታይ ማለት እዩ ዝኻ ወደብ ናትካ ቻይና እንተሰሪሓቶ ኩሉ እቲ ኣብኡ ዝኣቱ ኢንፍራስትራክቸር ናይ ቻይና እዩ ዝኸውን ስለዚ ባሕንጎ ፈቲኻ ፀሊኻ ምስ ቻይና ኢኻ ክሰርሕ ቴክኖሎጂ ናትካ ናይ ቻይና እንድሕር ኮይኑ ምስ ቻይና ንክሰርሕ ዕምቆት ዘለዎ ስራሕ ንክትሰርሕ ኢኻ ትግደድ ስለዚ ኣሜሪካ ክሳብ ሎሚ ፅቡቅ ጌራ ንዓለም ትገዝኦ ዝነበረት ትሕቲ ቅርፂ ናቶም ቴክኖሎጂ ናትካ ምስኦም ዝተሓሓዝ ስለዝኾነ ካብኣቶም ከምዘይተሃድም ገይሮም ይማሲሮም ከ ነይሮም ሕጂ ግን ኣብ ፋይናንስ ይኹን ኣብ ኢንፍራስትራክቸር ይኹን ኣብ ወደባት ይኹን ኣብ ገዛውቲ ይኹን ኣብ ፅርግያታት ይኹን ኣብ ኤርፖርታት ናትካ ናይ ቻይና ቴክኖሎጂ እንድሕር ኮይኑ ዝኣቱ ዘሎ ፅባሕ ንጎ ካብ ቻይና ተፈንቲካ ንክትከይዱ ኣይክትክእልኒ ኢኻ ስለዚ ስፔር ፓርት ናትካ ድዩ ኣፕግሬድስ ናትካ ድዩ ካልእ ነገራት ምስ ቻይና ኮኔክትድ ክኸውን ቻይና ድማ ንዓመታት ፕላን ዝገበርዎ እዮም ዘተግብሩ ዘለዉ ይብሉና ኣለዉ ኣይ ሆፕ እቲ ፕላን ናይ ቻይና ናብ ዓድና ድማ ክበፅሕ ኣትሊስት ወደ ባፅእ ሞደርን ኢንፍራስትራክቸር ክኾነሉ ዝኽእል ኣብቲ ኔትወርክ ናቶም ተዝኣቱ ኣብ ማይ ፀላኩን ከም ትሪእዎ ዘለኹም ብዙሕ ወደባት ይሰርሑን ይፅግኑን ሞደርናይዝ ዝገብሩ ከም ዘለውን እዩ ዝንገር እቲ ኔትወርክ ድማ ናይቶም ወደባት እውን ኣብቲ ናቶም ንግዲ መስመር ናይ ንግዲ ናቶምን ዝተሓሓዝ ምስኡ ከም ዝኾነ እዩ ዝንገር እቲ ትሕተ ቅርፂ ሃኒፆሞ ዘለዉ ወይ እውን እቲ ነውሃው ከም ትሪእዎ ዘለኹም እዚ ኩሉ ወደባት እዚ ቻይና ትሰርሖ ዘለያ ኢንተርኮኔክትድ እውን እዩ ምስቲ ናቶም ንግዲ ድማ ምትእስሳር ኣለዎ ወደብ ጥራይ ሰሪሖም ቻው ይብሉኻን እዮም ንግዲ ናቶም እናዓመቑ እዮም ዝኸዱ እዩ ዝበሃል ዘሎ ስለዚ again these are very very incredible things ኣስተውዒልና ክንሪኦም ዘለና ኢና ከም ኤርትራዊ ድማ ሓደ መዓልቲ ንሕና እውን ከምኡ ከጋጥመና ኣብ ዙርያ ይዋዝገ ኣብ ድሕሪት እውን ክበኩም እየ ሓደ ሰብ ዝገበረያ ኤርትራያን ቴክ ሃብ ኢሉ ዝገበረያ ናይ ቴክኖሎጂ ሃብ ናይ ብሓቂ ተስፋ ዝበካ ከምዚ ዓይነት ብኣይ ገይሮም ይሰርሕዎ ኤርትራውያን ናይ ቴክኖሎጂ ቦታ ብከምዚ መንገዲ ተሰሪሑ ከምዚ ዓይነት ክንሪኤሉ ንኽእል ግዜ ንምነ ከም በዓላነ ማለት እዩ ሳምደይ ኣብ ኤርትራ እዚ ናይ ቴክኖሎጂ ቫይብረንሲ ክህሉ እሞ መንእሰያትና ኣብ ኩሉ መንገዲ ክወናጨፉ ክንርኢ ድማ ተስፋ ንገብር ተስፋ እቶም ከምዚ ጌርኩም ነቲ ኣብ ባይታ ዘይረአ ዘሎ ንሰብ ንክሓልም ከጋጥም ከም ዝኽእል ክርኢ ከም ዝኽእል ነቲ ኪኖ ገቦ ዘሎ ነገራት ንኽርዩ ቪዥዋላይዝ ክገብሩ ትስዕሩ ዘለኹም ድማ ኣነ ኣናይሰ ይርዮኒ ዓብ ስራሕ ኢኹም ትሰርሑ ዘለኹም
قصلوا وطراي كلكم زدلي معناته عالمنا تغير الله نتز مقيارات دما نعناو نحناون فتينا صلينا ناو غصنا نخي زلنا حدا معلتنا ومتاونا زي ترف سلازغونه نتي كناتو نخل اقدمنا كنحسبلو مجمار دس بلني تومكم تقبروا زلون ناي موداتا مخري For every job, where do you actually go to? But the smartest people I know, they focus on the businesses AI can't touch. 3 circles, and where they overlap, you'll find the most AI-proof opportunities. Circle 1, physical. AI doesn't have hands. It can't pick up a wrench or move freight. That's why warehouses renting to e-commerce companies, heavy equipment repair, logistics yards are still run by humans. Circle 2, regulated. AI doesn't get permits or licenses, but you كم زاتري وازلهم زاقال زي كل زي صبوا نقرات ندي تبكى artificial intelligence نبزح نجر يقاطع له يزبال سلازي كم قل لخا انت هيك تقبر عليك AI كهر مكان تدليخا ويون صراحة كخي من طلاقات تدليخا انت هيك تقبر يدليكم زي زربات بوجرك ما استوعبوا مرتين دقهم دي لنفسنا نقبر كلنا ونزل نجر زاب قمتيتينا انت تتكمنا زي حشي هذا ثلاث نجرات مجمرة AI إيد يبلون روبوتات اللوجن إيد ناتو لك كمنا يسب خونا يكني سلازي كل تتصرحوا يكون تكالك يكون كاله بيد سرح له نجار كوسا خلوك خلاله حجة لهم أب لابتوب ونكو إتكات تكمي خاطر ونتقوليه but that doesn't mean كم زي carpenter ديو electrician ديو قال نجار زيادة بإتكات حويس كات تسرح له نجار AI كلطيف ونخلو كتكو يخلي الكاك زر بايكل سلازي إتكم تعوسوا له نجار نطلو كس أنا يخلي كالاي regulated من قصيزك وعصر ويون لايسنس لنا بنت حكمنا ولا أول ماشيناتنا يا أنت متى منجستي لايسنس كخلاله سودا ما جزء وسديو لذي أب regulated sectors تصرح زلهم regulation كسب زلوا نتسرحكم كقصة غليب لذي أبون أستوي لنا كريان غلينا سالسايون انتهي بلو but you can think about waste collection, trust, human touch. Some decisions can't be left to algorithms. سالساي دما human touch زخونه نجار بالماشين تراي بلابتوب تراي زودا سيرفيس يكونه إيد سب حلفو زلوا نجار كله له سلذا هذا نجار تغلال لاب تكنولوجيا باللابتوب تراي زودا يكونه human touch مسب ركب زلوا ويون سبات مركب دي ويجلا نجار سبسك قربو زخل نجار تلوون human touch زلوا دايركشن سريهم أبون كبياتو لكم زلا لعلو خلقن نجارات أستوعبك زدلي مستخخال المقبار إن بس النجار كم خدمة بقطع بقى حجازي خون مالك የመንግስት ኃይሎች ከስምሪት ቀጠና መጥፋት እንደቀጠለ ነው። ጀነራሉ ደግሞ ለብልጽግና አገለግልበታለሁ ያሉበትን ምክንያት ተናግሯል። የ2017 ማጠናቀቂያም የመከላከያ ሰራዊቱ ግምገማ ወቅት በሰፊው ከሰፈሩ ጉዳዮች መካከልም የሰራዊቱ ከስምሪት ቀጠናዎች መጥፋት፣ ታጣቂዎችን ከነጦር መሳሪያቸው መቀላቀል የሚለው እንደሚገኝበት መዘገቡ የሚታወስ ነው። ይህ አሁንም በአማራ ክልል በተለይ ቀጥሏል። የክልሉ የሚሊሻና አድማ ብተና አባላት እንደዚሁም የመከላከያ ሰራዊት አባላት ከስምሪት ስፍራዎች እየጠፉ የተወሰኑት ደግሞ ወደ ታጣቂዎችም እየተቀላቀሉ ስለመሆናቸውም ታውቋል። አብይ አህመድ ናይ ሰራዊቱ ሽግር አለው ክባል ከሎ ካብ ዜሮ ዝተበገሰ ከምዘ ኮነ ዝንገር ዘሎ ሓደ ካብ ድማ ሰራዊት ናቱ በብዝሒ ነቲ ናይ ብልጽግና ሰራዊትና ገደፈ ገሊዩ ሃድም ገሊዩ ናብ ፋኖ ምስዕጥቁን ምስካሊዩን ይሕወስ ኣሎ ስለዚ ወላቲ ናይ አድማ ብተና ዝብሎም ሰራዊት ዲዮም ሚሊሻ ዲዮም ወላቶም ኮማንዶታት ዝብሎም ዘሎት ሪፐብሊካን ጋርድ ዝበሃሉ ዲዮም ብዝተፈላለየ መንገዲ ነቲ ናይ ብልጽግና ሓይል እናገደፉ ናብቲ ናይ ሰራዊት ናብቲ ፋኖ ወይ እውን ናብ ካልእ መንገዲ ስለዚ ዘተኣማምኖ ሰራዊት ንክሃንፅ ሽግር ኣጋጢሞ ከም ዘሎ እዩ ዝንገር ዘሎ ከምዚ ኩነታት እናሃለዎ ከሎ እዩ ድማ እቲ ተደጋጋሚ ኣብይ ኣሕመድ ናብ ኩናት ክኸይድ ኣይክእልን እዩ ወይ እውን ንኩናት መናውራ ክገብረሉ ዝኽእል እምበር ኣብ ኩናት ክእትዎ ዝኽእል ኩነታት የብሉን ኣብ ዝበሃለሉ ደረጃ ብዙሕ ግዜ ንሰምዖ ዘለና ካብ ዜሮ ዝተበገሰ ከም ዘይኮነ ሰራዊት ናቱ ኣብ ከመይ ደረጃ ከም ዘሎ ምግምጋም ጠፊእዎ ይኮነን ዘሎ እቲ ካልኣይ ዝኸበደ ዝበሃል ዘሎ ድማ እዚ ሊሆነው የዳዋ አንጀት ውስጥ ጠብ አድርጎ ልጆቹን አጉርሶ ማኖር ካልቻለ የቱ ጋር ነው የሚረክሉ? ሰው እየተራበ እየታረዘ አቅም አጣሁኝ እያለ ለልመና ጎዳና እየወጣ ህፃናትን ማሳደግ አቅቶት ወደ ከተማ እየላከ ደላላዎች ህፃናትን ሰብስበው አምጥተው ትልልቅ ከተሞች ውስጥ እየበተኑ በልመና እያሰማሩ ይሄን አይናችን እያየ እኛም በየጓዳችን በየቤታችን ለአንድ ኢትዮጵያዊ አንድ ተራ ወንደላጤ ኢትዮጵያዊ 30 ብር እንጀራ እየገዛ የሚበላ ከሆነ በዚህ ሰዓት ላይ ምንድን ነው የሚኮነው? ብሓፈሻ እቲ ኣብ ኢትዮጵያ ዘሎ ዲቤት መብዛሕትኡ ግዜ ኣብይ ኣሕመድ ተኣምር ዝኾነ ቁጠባዊ ግስጋሴ ይገብር ከም ዘሎን ሚራክል ኢኮኖሚክ ከም ዘለዎ እዩ ዝነግር እቶም ኢትዮጵያውያን ድማ እንታይ ማለትካ እዩ ተኣምር ዝኾነ ቁጠባ ክትብል ከለኻሲ እንታይ ማለትካ እዩ እስካብ ረሃልና ምክንያቱ
ህዝቢ ኢትዮጵያ ኣመናይ ከፊዎ ዘሎ መናብሮ ስለዚ ከመይ ገይሩ ሚራክል ክኸውን ዝኽእል ቁጠባ ንዓንድ ቁርብ ኣረዳእናዮም ዝብልዎ ዘለዉ ኣቋሞም ድማ እቲ ኩነታት ኣብ ባይታ ዘሎ ንዑ ዘንፀባርቕ ኩነታት ስለዘየለ እቲ ትብሎ ዘለኻ ንዓና ክበርሃልና ኣይከኣለን ኣሎ ስለዚ እቲ ሚራክል ናትካ ኣረዳእና ዝብል ብዝሰፍሐ መልክዕ ኢና ንሰምዖ ዘለና ቁጠባና ኢትዮጵያውያን ብፍላይ እቲ ተራ ኢትዮጵያዊ ኣብቲ ፖለቲካዊ ኢሊት ዘሎ ወይ እውን ዝኾነ ይኹን ካልእ ዕድላት ካብዚ ዘሎ ኩነታት ዘይረብዕ ዘሎ ብዙሕ ሽግር የጋጥሞም ዘሎ እዮም ዝነግሩ ዘለዉ እዚ ነፍሲ ዝኻለ ዲቤት ዝኸይድ ዘሎ እዩ ካብቲ ጉዳይ እቲ ከይወፃና ድማ ሓደ ነገር ኣጋጢሙላ ኣብቲ ትግራይ ዝበሃል እዮም ዝብሉ ዘለዉ ስምዕዎ ኣብዚ ትናንት ምሽት የተሰማው የቦምብ ፍንዳታ ሁከት ለመፍጠር ያለመ ነው ሲል የከተማዋ ሰላምና ጸጥታ ቢሮ ገለጸ። በመቀለ ከተማ ትናንት ህዳር 18 ምሽት 4 ሰዓት ተኩል ገደማ ልዩ ስሙ አዲ ሐቂ በሚባል አካባቢ የቦምብ ፍንዳታ መድረሱን የከተማዋ ሰላምና ጸጥታ ቢሮ አስታውቋል። በክስተቱ ዙሪያ ማብራሪያ የሰጡት የከተማዋ ሰላምና ጸጥታ ጽሕፈት ቤት ኃላፊ ረዳሃኝ ፍሳሐ ፍንዳታውን ያደረሱት ህዝብን ለማሸበር ተልዕኮ የተሰጣቸው የጥፋት ኃይሎች ናቸው ከማለት ውጪ የሰጡት ማብራሪያ የለም። መቀለ ኤፍኤም እንደዘገበው ኃላፊው የቦምብ ጥቃቱ ግልጽ ባልተደረጉት አካላት መፈጸሙ ቢነገርም የቦምብ ፍንዳታው በሰው ወይም በንብረት ላይ ጉዳት እንዳላደረሰ ተናግረዋል። ሕዳር ትግራይ ከምዚ ንሪኦ ዘለና ኣብ ብተደጋጋሚ ኣብ ትግራይ ሓንሳብ ብድሮናት ምንቅስቃሳት ሓንሳብ ገለ ዊርድ ዝኾነ ነገራት ከርኢ ድሕሪ ምፅናሕ ሕጂ ድማ ሓደ ቦምብ ከም ዝተተኮሰ ኣብ መቐለ እዮም ዝነግሩ ዘለዉ ዓዲ ሓቂ ድዩ ገለ ኣብ ዝበሃል ከባቢ ከም ዘጋጠመ እዮም ዝነግሩ ዘለዉ እዚ ድማ ኣብ ተደጋጋሚ ኣብ ትግራይ ዘሎ ፖለቲካዊ መርሕነት ኣብዪ ኣሕመድ ኩናት ክገብር ይደሊ ከም ዘሎን ዓለም ሕብረት ኣፍሪካ ይኹን ካልኦት ነቲ ውዕል ፕሪቶርያ ኣብ ሓሱ ዝነበሩ ዓገብ ክብልዎ ከም ዘለውን ክቃወሞን ጠጠው ከብልዎ ክፅዕሩ ከም ዘለውን ፃውዒት ክገብሩ ፀኒሖም ኣለዉ እዮም ንሪኦ ዘለና ግን ኣብዪ ኣሕመድ መእተዊ ጥራይ ዘለየላ ዘሎ እምበር ነታ ኩናት ዳርጋ ዘይትተርፍ ምዃና እያ ትርአ ዘላ ስለዚ እቲ ንሪኦ ዘለና ኩነታት ካብ ግዜ ናብ ግዜ እናተቐያየረ ዝኸይድ ዘሎ ኩነታት ምዃኑን ናይ ኩናት ኣንፈት ቀሪቡ ለወላቲ ታደሰ ወረደ ዝበሃል እውን መጠንቀቕታ ሂብሎ እዩ ዝበሃል ዘሎ ትግራይ ጀነራል ታደሰ ወረደ ኣብ ልዕሊ ትግራይ ከቢድ ደበና ኩናት ኣንጸላልዩ ከም ዘሎ ተኣሚኑ እቲ ጀነራል ነቲ ኣንጸላልዩ ዘሎ ዕናዊ ኩናት ንምክልኻል ብዝብል መብርህን መተሓሳስብን ሂበሎም ዘይሓወን ኣብ ስቃይን ዘሎ ህዝቢ ዳግም ናብ ዘየድልዮ ዕናዊ ኩናት ከይኣቱን ደበና ናይ ኩናት ክተርፍን ዝለዓለ ፃዕሪ ክንገብር ሓላፍነት ወዲብና ሓላፍነት ወሲድና ክንሰርሕ ይግባእ ክብል እቲ ፕሬዚደንት ኣተሓሳሲበሎም ፕሬዚደንት ታደሰ ወረደ መደባትን ግዝያዊ ምምሕዳር ትግራይ ንምግምጋምን ንምዝታይ ኣብ ዝተዳሎም ናይ ላዕለዎት ሓለፍቲ ኣብያተ ዕዮ ክልል መድረኽ ተረኺቡ ኣብ ዝሃቦ መምርሂም ኣብ ልዕሊ ትግራይ ሕዝውን ዳግም ዕናዊ ኩናት ደበና ኣንጸላልዩ ከም ዘሎ ተሓሳሲቦም እቲ ፕሬዚደንት ኣብቲ ንክልተ መዓልቲ ዝወሰደ ዝተባሃለ ፀገም ገጢምዎ ማለት ህዝቢ ትግራይ ፀገም ገጢምዎ ማለት ከመይ ይኸውን ዝብል ህልውና ሓደ ህዝቢ ዝረጋገጽ ውዳው እዩ ተወዲኡ ዝቃለሰሉ ተወዲኡ ዘልምዕሉ ተወዲኡ መሰላቱ ዝረጋግጸሉ ውዳበ እንትትክልዎ እንተሎ እዩ ቤዚካሊ ህልውና ሓደ ህዝቢ ምስ መሪሕነቱ እውን ይተኣሳሰር እዩ ራይትናው ተፈተወ ተጸልአ ኣብ ትግራይ ነዚ ህዝቢ ነዚ ብሔር እዚ ከሳግር ዝኽእል ውድብ እንተሃልዩ PLF ያይ ከም ንሪኦ ዘለና ኣብዪ ኣሕመድ ናብ ትግራይ ክገብሮ ዝኽእል ኩናት ብብዙሕ መንገዲ ካልኩሌትድ እናኾነ ይመፅእ ከም ዘለዎን እቲ ኩናት ናቱ ድማ ክተርፍ ከም ዘይክእል ዝግምግሙ ብዙሓት እዮም ናይ ግዜ ሕቶ እምበር እቲ ኩናት ዘይተርፍ ምዃኑ ኣብ ትግራይ ዳርጋ ኣብዚ እዋን እዚ ዘየከራኽር ነጥቢ ኮይኑ ዘሎ እቲ ኩናት ናይ ብልፅግና ዘይተርፍ ምዃኑ ኣብዪ ኣሕመድ ክገብሮ ዝኽእል ኩናት ዘይተርፍ ምዃኑ ኩናት ክመፅእ ኣይክእልን እዩ ዝብል ድምፂ ጠቕላላ ጠጠው ዝበለ ነገር ምዃኑ እዩ ዝንገር ዘሎ ስለዚ እቲ ኩናት ኣብዪ ኣሕመድ ክገብሮ ከም ዘድሊ ኩናት ብዓቢ ዝውወጅ ዘሎ ከም ዝኾነ እዩ ዝንገር ዘሎ ስለዚ ምስ ኣተሓሒዝካ እቲ ኩነታት ብዝበለፀ ካልኣይ ሕጂ ነቲ ኩናት እዚኣ መስምዕዋ ክልተ ነገራት ከርእየኩም ክፍትን እየ ቢካዝ ኣብ ትግራይ ዘሎ ኩነታት ክብድ ዝበለ ስለ ዝኾነ ግን ሓቅታት ካብ ምፍላጥ ኣገዳሲ እዩ መንእሰይ እዛ ትግራይ እዚኣ እታ ናይ ፅባሕ ትግራይ ናትካ እያ እስኻ ርግዕ ተይልኻ እስኻ ተስተውዒልካ ኣይትጠራጠር እዚ ናይ ሓዚ ፀገም እዚ ክፍታ እዩ ምንም ከይትጠራጠር ኣብ ስምዒት ጥራሕ ግን ከይትኣቱ ፀገም ክህሉ ይኽእል እዩ ናይ ሎማ ሓንቲ ፀገም እሱ ክስገር እዩ ከዓ
أبزم مراحتنا زيهم تعجز تمار عندك زعل هون جنرال بهلاو تبهل كسرف لهم السم نشومه فيلد مارشال لا ولا زخبر مزاج تقادله كاكاي يحمي زوم جنرال زوم حزب تግራይ سريهم جنرالات يكون مرحت مسرح يخدي يخللهم فرقان ريهم متوينهم نمرحت كوف بيلو كزارو خلص ايصرفن نورون يزارب ግን ልክ ይዛረብ أفزل እዚ ምሁር ይመስለኒ ናይ ብሓቂ ዝዛረበ ዘረባ ከበት ዘረባዩ ንትግራይ ድማ ገዳሲ ብፍላይ ትግራይ ዘሎ ህዝቢ ብፍላይ ትምስ ብልጽግና ወጊኑ ዘሎ ዝኸዶ ዘሎ መንገዲ ንዑ ዝገንሕ ዘሎ ምክንያቱ ኣብ ኢትዮጵያ ዘሎ ጀነራል ይኹን ፊልድ ማርሻሉ ገለመለ ኩሎም ናይ ህወሓት ጀነራላት ዘሰልጥንዎም እዮም ምክንያቱ 27 ዓመት ኣብ ስልጣን ናይ ውትድርና ካብ ዝለዓለ ኣብዛ ዓብይ ኣገዳሲ ቦታታት ዝነበረ እዞም ተጋሩ ሕጂ ኣብ ትግራይ ዘሎ ጀነራላት እዮም ነይሮም ስለዚ ናቶም ጂኒየርስ ዝነበሩ እዮም ሎሚ ፊልድ ማርሻላትን ብርጌደር ጀነራልን ገለመለን ኮይኖም ነቶም ናይ ትግራይ ጀነራላት ከቆናጽቡ ዝውዕሉ ዘለዉ ስለዚ ተምሃራይካ ቀዲምካ ወይ እውን ብብቅዓት ሓሊፍካ ልዕሊኻ ክኸውን ንብር እንዲግዜም ብብቅዓት ኣይኮኑን እቲ ዘጋጠመ ኩነታት ኩሉ ሰብ ስለ ዝፈልጦ ብቅዓት ከም ዘይብሎም ድማ ባይታውን ይርዎ ስለ ዘለዎ ኣይኮነን ምስ ሓደ ምዱብ ሰራዊት ከገጢሞም ዘይኮነስ ምስ ሚሊሻ ወይ እውን ምስ ሓደ ኣብ ዝኾነ ቦታ ተኣኪቡ ሕጂ ዝስልጥን ዘሎ ወይ ሕጂ ዝምዕብል ዘሎ ፋኖ ክዕወት ዘይከኣለ ምሸነ ክዕወት ዘይከኣለ ሰራዊት ዝመርሕ ዘሎ ኣሽከዓላል ክፃወት ከሎ ትግራዋይሲ ብፍላይ ኣብ ፖለቲካ ናይቲ ትግራይ ብዙሕ ክፃወቱ ብዙሕ ንቕሓት ከድልዮም ኣብ ጎኒ ህዝቦምን ሃገሮምን ኣብ ጎኒ ህዝቦም ስደው ክብሉ ሓድነት ናይ ተጋሩ ንክሕልው ምተገበኦም እናበለ ይዛረብ ዘሎ ስለዚ ነቲ መንእሰይ ዝግ ኢሉ ንክሓስብ እዮም ዝገብሩ ዘለዉ ካልኣይ ለንቀነ ንሪኦ ዘለና ጉዳይ ናይ ጌታቸው ረዳ ዝከላኸልሉ መፂኦም ኣለዉ ጥያቄሽ ከየት አቅጣጫ እንደመጣ ይገባኛል ከምን አንግል እንዳነሳሽ ይገባኛል የሚል ነው ሰሙ ወርቁ ግን እኔ ነኝ ወርቁን የከተትኩት ወርቁ ምንድነው ከየት እንደመጣሽ አውቃለሁ ነው ወርቁ የማንን ትርክት ወክለሽ እንደመጣሽ ከምትሪ ወደለኹም ነቶም ናይ ትግራይ ነቲ ጌታቸው ረዳ ኣብ ሎንዶን ዝገበሮ ኢንተርቪው ምስ አልጀዚራ ምስ ማህዶ ሓዘን ናይ ብልጽግና ካድሬታት እንታይ ገብሩ ጀሚሮም ስቴጅ ዝኾነ ብሕቡ አጀንዳ ንጌታቸው ረዳ ንምህራም ንኢትዮጵያ ድማ ንድሕሪት ንምምላስ ተገበረ ብጸላእትና ዝተወደበ እዩ ዝብሉ ዘሎ ግን it's not like that ስምዕዎ መጀመርያ ሚድያ ናቶም ዝብሎ ዘሎ acting as chief prosecutor hounded the man who once called Prime Minister Abiy Ahmed a genocidal tyrant now astonishingly his advisor Hassan's pursuit of moral contradiction was relentless but in seeking his sensational gotcha moment, he deliberately overlooked the seismic, agonizing truth. So he led the genocide? I mean, we wouldn't have to be that specific. We do! Getachew's betrayal may be the only... ሕጂ እንታይም ዝብሉ ዘለዉ እቶም ናይ ብልጽግና ካድረታት ብዝተወደበ መንገዲ እዮም ዝምልሱ ዘለዉ ንኩላቶም ንጌታቸው ረዳ ክከላኸሉ እዮም መፅኦም and there is a good reason for it ምክንያቱ ጌታቸው ረዳ አጀንዳ ናቱ بعين تجارون تاي بحالنير نمنتا علامة متيو جيتاچو ردا تجارو زبلو زلو ممر أبراهام زبلو كلتا كليبس كباكمية because this is actually بوغنا محرا بخمية ببولو بوغن تجراي دما مجمرة بوغنا محرا نرى أبزي أسمع ويتلاقي أبيين إثيوبيانيست أدرجو لمثالنا شجري يقطعوا ያለው በዚህ የተነሳ ነው ብሎ ለማቅረብ በጣም ተሳሳተ አካሄድ ነበር ሄደው ያ የሚያሳያለው ፓዳሊስቶቹም ተመሳሳይ የሆነ አመለካከት ያላቸው የብሔረተኛ እንቅስቃሴ ደጋፊዎች መሆናቸው ያመጣውም ነገር አለ ለረጅም ጊዜም አይ ቲንክ ከቢቢሲ ጋራ ከማነው ከአልጀዚራ ጋራ በመገናኘት ኢንተርቪው ሲሰጡ የነበሩ ሰዎችን ደጋግሜ ስመለከታቸው ይሄንን አይነት ተጽዕኖ አልጀዚራ ላይ ማሳደር የቻሉና አመለካከቱን በዚህ ደረጃ ይገዙት ሆኖ የሚያሳይ ነገር አለው በተረፈ ግን አብይ ኢትዮጵያ ስለሚባል ማገር ደንታ የለውም አብይ ኦሮሚያ ስለሚባል ወይ ኦሮሞ ስለሚባል ህዝብም ደንታ የለውም አብይ ደንታው አብይ ስለሚባል ብሓፈሻ ከም ትሪእዎ ዘለኹም እንታዮም ዝብሉ ዘለዉ እዚ ተገይሩ ዘሎ ኩነታት ረዳን ኣብ አልጀዚራ ሃንደበት ዝኸደ ከም ዘይኮነን እዚ ኣደይ መደ ኢሉ ዌል ኢንጂነር ዝኾነ መደብ ከም ዝነበረ
ጌታቸው ረዳ ድማ ተዳልዩሉ ከም ዝኸደ ወላ እውን እቲ ፓነል ተዓዲሙ ዝነበረ እውን እንተኾነ ኢስታብሊሽመንት ናይ ኢትዮጵያ ፅቡቅ ገይሩ ዝፈልጦ አብይ አሕመድ ድማ ክረብሓሉ ይኽእል ኢሉ ካልኩሌት ዝገበሮ ከም ዝነበረ ይዝነገር ዘሎ ስለዚ ጌታቸው ረዳ unfortunately fail ገይሩ ኒ አብይ አሕመድ ኤክስፖዝ ከም ዝኸውን ገይሩ እምበር አብይ አሕመድ ፅቡቅ ኢሜጅ ሒዙ ክወፅእ ኣይከኣለን ግን አብይ አሕመድ ድማ ብግምጣሉ እውን ካልእ ካልኩሌሽን ነይርዎ እዮም ዝብሉ እንታይ እሱ ከዓ ጌታቸው ረዳ ኣብ ቅድሚ ሚድያ ሂሚሌትድ ክዋረድ ውርደት ናይ ጌታቸው ረዳ ቁርብትለይ ካብቲ ናይ ትግራይ ዝነበረ ፖለቲካዊ ኤሊት ትምህርቲ ዘለዎን ፍልጠት ዘለዎን ኢሉ እቲ ምዕራባዊ ዓለም ክብሩ ዝህቦ ጌታቸው ረዳ ስለዝነበረ ጌታቸው ረዳ ኣብ ቅድሚኦም ፌይል ክገብር እሞ ክዋረድ ብኡ መንፅር ድማ ስእሊ ኣብ ልዕሊ ዝነበሮም እውን መሬት ምክንያቱ አብይ አሕመድ ሜቢ ጌታቸው ረዳ ቦትኡ ንከይወዘውን ይፈርኸውን እዩ ስለዚ እንታይ ማለት እቲ ኢሜጅ ናቱ ክስበር ድሌት ስለዝነበሮ ሓደ ካብኡ እውን እቲ ናይ ጌታቸው ረዳ ምውራዱ ንአብይ አሕመድ ከም ዓወት ክረአ ከም ዝኽእል እዮም ዝብሉ ዘለው አብይ አሕመድ ኦሮሞ ይግድሶ ኢትዮጵያ ይግድሶ አምሓራ ይግድሶ ገለ ይግድሶ እንታይዳ አብይ አሕመድ ኣብ ስልጣን ምፅናሕ ጥራይ እዩ ዘገድሶ ስለዚ ፖለቲካሊ ጌታቸው may return despite being ወላ ተዋሪዱ እንተሎ ጌታቸው ረዳ ክመለስ ይኽእልኸውን እዩ ግን but his alliance with አብይ ጻድቃን and ብርሃኑ ነጋ ፎርምስ ወደ ብሓፈሻ ክብሉ ከሎ አንጻር አምሓራ ግንባር የቆሙ ከም ዘለዉ እና አምሓራ ንምድኻም ብዙሕ ክካየድ ከም ዝኽእልን ዝያዳ ግን ናይ ጌታቸው ረዳ ውርደት እውን ዝተንፀባረቐሉ ኩነታት ምዃኑ እዮም ዝነግሩ ዘለዉ ካብኡ ቀፂልካ ብዓይኑ ተጋሩ ከ እንታይ ይበሃል ኣሎ እዚ ኩነታት እዚ እንታይ መረዳእታ ክህልዎ ይኽእል ናይ ትግራይ ልኡላውነት ኣይምልሰን ንውዕሊ ፕሪቶርያ ከይተግብር ሓንጊዱ እዩ ዘሎ ስለዚ ከምዚ ዝመሰለ ሓይሊ ትማሉን ቀንዲ ዓርከ እዩ ነይሩ ሎሙን ቀንዲ ዓርከ እዩ ተይልካ ዝሕልፎ መልእኽቲ እሞ ከዓ ኣብ ዝኾነ እዋን ናይ ህዝቢ ትግራይ ላዕለዋይ በዓል ስልጣን ዝነበረ እንትቅድም ናይ ሕወሓት ስራሕ ፈፃሚ ጥራሕ ዘይኮነስ ምክትል ኣቦ ወንበር እውን ዝነበረ ንትግራይ እውን ብግዝያዊ ርእሰ ግዝያዊ ምምሕዳር ዝመርሐ ንዓብዪ በዚ ደረጃ ዝክገልፅ ከሎ ዝሕልፎ ዘሎ መልእኽቲ እቲ ህዝቢ ትግራይ በፅሑ ንዝብሎ በደልን ጥፍኣትን ትዝጭበጥን ህዝቡን ዝጭበጥ ናይ ጥፍኣት ፕሮጀክት ኣብ ልዕሊኡ ዘቃልልን ዘፋኹስን ነቲ ዓንትዎ ዝበልኩኻ ተረኽ ንምቕያር ዝተሰርሐ ስራሕ እዩ እዚ ብዙሕ ሕቶ ክተልዕል ትኽእል ኢኻ ቅድሚ ኩናት ከምቲ ዝበልኩኻ ኣዕርኽቲ ክነብሩ ይኽእሉ ይኹ ድዮም ነዚ ትኩንኖ ኣይኮነን ድሕሪ ኩናት መብዛሕትኡ እውን ዓርኽቲ ክኾን ይኽእል እዩ እሱ መብዛሕትኦም ርክብ ከም ዘለዎ ይፍለጥ እዩ ቅድሚ ኩናት ክኾን ይኽእል እዩ ነብሩ እውን ኣይኮነን እየ ዝብለካ ዘሎ ድሕሪ ኩናት ከምዚ ዝመሰለ ዕርክነት ኣለኒ ክትብል ከለካ ግን ጌታቸው እቲ ዘሕለፎ ናይ 8 ወርሒ ቃልሲ ኣብ ሕቱ መልክት ዘእቱ እዩ ኣብ ልዕሊኡ ዝግበሩ ክስታት ናይ ጥርጣሪ ክስታትን ናይ ተኣማንነት ክርስታትን እንደገና ዓሪኻ ሸለል ኢልካ እዮም ትሓልፍ ነበርካ ደጊምካ ክትሪኦም ዘገድድ እዩ እቲ ትማሊ ዝገበሮ ማለት እዩ ዘርፎር ክሳብ ክንዲ ዝኸደ ርሕቀት እዩ ገይሩ እቲ ሳልሳይ ነጥቡ ዝገልፆ ኣብ ናይ ኣብዪ ናይ ፖለቲካ መሳርሒ ኮይኑ እዩ ተረኪቡ ትማሊ ሰርቭ ገይሩ ማለት እዩ ፖለቲካል ዩቲሊቲ ዝበሃል እንታይ እዩ ገይሩ ኣብዪ ብውልቁ ተሓታቲ ንምግባር ከም ዝፅገም ብግልፂ ተዛሪቡ ማለት እዩ ኣብይስ ብውልቁ ተሓታቲ ዘግብር ኩነታት ንምባል ፖለቲካዊ ብቕዓት ስኢኑ እዩ ተራእዩ ትማሊ ላዕለዋይ ኣመራርሓ ዝነበረ ሰብ ሎሚ ኣብ ዝኾነ ካምፕ ቀይሩ ከም ዝገብር ከሎ ናይቲ ስርዓት ፖለቲካል ዩቲሊቲ እዩ ራን ዝገብር ዘሎ ማለት እዩ ኣገልጋላ እዩ ማለት እዩ እቲ ስርዓት ዝክሰሰሉን ንዝፈፀሞ ወንጀልን ኣብ ምቅላል ኣብ ምፍዋስ ርኡይ ታራ ኣለዎ ማለት እዩ ብኻልእ ኣባህላ እቲ ዝተፈፀመ ወንጀል ናብ ዝተሓተ ደረጃ ውሪድካ ኣብኡ እውን ጠጠው ተይበለ ናብ ካልኦት ነዚ ፀገም እዚ ክካፈሉ ዝኽእሉ ኣካላት ኣናዲኻ ንኣብዪ ኣሕመድ ሓራ ንምግባር ዝተገበረ ቃል ምሕትት እዩ በዚ ደረጃ እዩ ዝሪኦ ከም ትሪእዎ ዘለኹም እቲ ናይ ጌታቸው ረዳ ብዓይኒ ተጋሩ እንታይ ዓይነት ስእሊ ይወሃበሎ ንምርዳእ ዝኣክል እየ ኣብዚ ኣምፅልኩም ፀኒሐ ስለዚ this is a very clear sign ኣብዚ እዋን እዚ ማለት እዩ 2019, Prime Minister Abiy Ahmed won the Nobel Peace Prize for ending decades of hostilities with neighboring Eritrea. If war does break out with Eritrea, should Abiy give his Nobel Peace Prize back?
What happens when a Nobel Peace Prize winner reverses the very peace that he was awarded for? بحفش كم تريو زلهم دان دمان تا كنتات بتعم صبو غيرو بفلاي بانجلش زغبرن زلو فيديوتات ناي بحكي اخبروتي زلني بجاهم حجزو نايداني زغبرو زلو سراح قلصل اندحر خيلو كعب اندحر خيلو بزحات سبات بانجلش اكو غبرو كفتنيوم ويكمطيوم سدما نعنا ازيا قداسيو نتي ناراتيف شيفت مغبار بانجلش كونتريبيوترز كدليونام انجلش تزارب وي بانجلش كسرحو زخلو سلازي بلنا يكونن صقم كوين زلو supported سلازي يكونوا نخونت سلازي خونت دخاميو سلازي كم تريو زلهم أبي أحمد ناي نوبل برايس بس سلام زوسدن من تاينيرو مسير ترى عرق سلازي جبر يزبال لازم مسير ترى وجن تجيرو تاع سلام تاع نوبل برايس بوقع كتملس يزقبع كتملس كلا خط جنزب كمل صار له ودي I don't know بزخونة كم تريو زلهم مع آسيا تاع نوبل برايس ناتو أنا ركوايل وايو نوبل برايس ناي سلام نوبل برايس يكونس ناي وق نوبل برايس يا بزحاتهم كمية مزبل زلو لذي زون نفسه زخالي أقداسي كنتاتنا نرزلنا دعنا دما صبغ زغون اسرح يسرح له نيش Only for one thing, that is for making peace with Eritrea, and to be specific, for signing the Algiers Agreement that recognized Eritrea's sovereignty, promised to end what was then about 20 years of hostility. Now today, the very Prime Minister talks about undermining Eritrea's independence, claiming the ownership of the port of Assab, which rightly belongs to Eritrea, and Ethiopia's natural and rightful access to the coast. ስለዚህ ዳን ድማ ብጽቡቅ ገይሩ ማለት እቲ ውዕል እቲ ኖቤል ፕራይዝ ወሰዳ በመሰረቱ ምስ ኤርትራ ሰላም ስለ ዝገበረ ኤርትራ ዝዓበየ ክፋል ንሱ ክኸውን ከሎ ወላ እውን እቲ ሰላም መሰረት ነይርዎ መበገሲ ነይርዎ እዩ ስለዚ ነቲ ውዕል አልጀርስ ብይን ናይ ውዕል አልጀርስ ነበረ ቤት ፍርዲ ዝተወሰነ ንዑ ከተግብርየ ብዝብል ምክንያት ወይ ንዑ ከተግብርየ ብዝብል ስለ ዝፈረመ እዩ እቲ ኩነታት ሽልማት ኖቤል ፕራይዝ ተዋሂብዎ ስለዚ ዲቤት ክህልዎ ይግባአን እዩ ኢንፋክት እቲ ሰብቲ ዝገብሮ ዘሎ ኣብ ኣምሓራ ዝገብሮ ዘሎ ኣብ ትግራይ ዝኸተሎ ኣብ ኦሮሚያ ዝኸተሎ ዘሎ ናብ ሶማልያ ዝገብሮ ዕንደራ ድሓር ገዲፍዎ ናብ ኤርትራ ገፁ ዝፍትኖ ዘሎ ነብሱ ዝኻለ ኤቪደንስ ኣለዎ ነቲ ሰብቲ ነታ ኖቤል ፕራይስ ኣሊኻ ብትክክለኛ ሽሙን ምስሉን ንክትገልፆ ዝብል ስነ መጎቲ ዝገብር ዘሎ ዳንኤል ብሓቂ ትክክል እዩ ወላ ሓንቲ ዝውስኸሉ የብሉ ናይ መወዳእታ ካብ ትግራይ ትመፅእ ዘላ ናብ ፅምዲ ቅድሚ ምስጋር እዩ ኣብ ትግራይ ዘሎ ፖለቲካ ኣተሓሕዝካ ትግራይ ሓይሊ ይኮነትን ኣብዚ እዋን እዚ እቶም ወሰንቲ ኣካላት እውን ፍርቆም ብደቡብን ብሰሜንን ዘለዉ እዮም ዝብል ኣልዕልካ ነርካ እሞ ምናልባት እቶም ኣብ ትግራይ ዝኾነ ሓይሊ ተዘይህሉ ነይሮም እቶም ብሰሜናዊ ኣስመራ ይኹን ኣብ ኣዲስ ኣበባ ዘለዉ ሓይልታት ክውስንዎ ዝኽእሉ ነገር ካበይ መምፅኡ ማለት ኣብ ትግራይ ሙሉእ ብሙሉእ እቲ ፖለቲካ ጠፊኡ እዩ እቲ ሓይሊ የለን ምባል ንኽእል ዲና ሕዚ እቲ ሰራዊት እውን ዘይተበተነ ሰራዊት ኣሎ እቲ ግዝኣት እውን ኣሎ ዓበይቲ ብሄራዊ ኣጀንዳታት ኣለዉ ትግራይ ክእከበሉ ዝኽእል ኣካባቢ እዩ ስኢኑ መራሒ እዩ ስኢኑ እምበር እቲ ፖለቲካ ብቐሊሉ ክምለሰሉ ዝኽእል ዕድል ነይሩ እዩ ዝብል ሓሳባት እውን ይለዓል እዩ ብፍላይ እቲ ቀንዲ መፍትሒ ኣብ ቲፒኤልኤፍ ምውዳቕ እዩ ስለዚ ነቲፒኤልኤፍ ዝትክዕ ሓይሊ ወይ ምፍጣር እዩ ብሄራዊ ንህዝቢ ክእክብ ዝኽእል ወይም ድማ ቲፒኤልኤፍ ባዕሉ ድማ ሪፎርም ገይሩ እቲ ፖለቲካ ንምትዕርራይ ፃዕሪ ተዝገብርስ ቀሊል እዩ ነይሩ ምክንያቱ ዝተደራጀው ሓይሊ ኣሎ ኢሎም ዘልዕሉ ሎሞም ሲ ተተሓሒዙ ዘለካ ርእቶት እዩ ማለት ሙሉእ ብሙሉእ የለን ኢልና ክንድምድመሉ ንኽእል ብርክ በፂሕና ዲና ኣሚን ሓይሊ ማለት እንታይ ማለት እዩ ትሕቶ ማለት ሓይሊ ማለት እኮ ናይ ባዕሉ ኤጀንሲ ዘለዎ ሓይሊ ኣሎ ዶ እዩ ጠላቱን ፈተውቱን ክመርፅ ዝኽእል ኦር ኣብ መንጎኦም መስመር ሓንፂፁ ንጥቕሙን ንህዝቢ ንውሕስነት ህዝቡን ክንቀሳቀስ ዝኽእል ናይ ባዕሉ ኤጀንሲ ዘለዎ ሓይሊ ኣሎ ዶ እዩ ትሕቶ እምበር እኮ ሓይሊ ክንብል ከለና እኮ ዝኾነ ኣካል ክጥቀመሉ ዝኽእል ሓይሊ ማ ክህሉ እኮ እዩ ካብ ዝኾነ ቦታ ዝኾነ ኣካል ተልእኮ ሂቡ ከዋፍረሉ ዝኽእል ሓይሊ ማ ይሰኣን እዩ ኣሚን ሶማልያ ፌልድ ስቴት ዝሃለወት እውን እኮ ሓይልታት ነይሮም እዮም ዝተፈላለዩ ዓድታት ዝተፈላለዩ ኣካላት ዝዝውርዎም ሓይልታት ክህልዎ እዮም ኣብ ክራይሲስ ይፍጠሩ እዮም ዕጡቃት ይተኣኸቡ ዝኾነ ዓይነት ምትእኽኻብ ይፈጥሩ ስለዚ ናይ ባዕላ ጉዳያት ብናይ ባዕላ ርእስን ብናይ ባዕላ ዓቕምን ተደሪኻ ክትውስን እትኽእል ማእኸል ሓይሊ ድያ ኣይኮነትን ይትሕቶ ብሓፈሻ እቲ ዘረባ እትሪእዎ ዘለኹም ትግራይ ኣብዚ እዋን እዚ ምርጫታት ኣለዋ እዩ ዋላ እውን ፀገም ይሃልዋ ሓደ ነገር ንተጋሩ ኣነ ክመክሮም እኳ ኣይደለኒ ነፍሶም ዝኻሉ ሰባት እዮም ግን ምስ ኤርትራ ዘለዎም ፅልኢ ኣብዚ ሕጂ ዘለዎ ኩነታት ረብሓ ክፈጥረሎም ዝኽእል ኮይና ይስማዓንን እዩ ምስ ኤርትራ ብዙሕ ታሪኻዊ ምትእስሳርን ብዙሕ ታሪኻዊ ፍፃመን ኣሎ
ክንተሓሳሰበሉ ንኽእል ንኸውን ክንባፅሓሉ ንኽእል ንኸውን እንተኾነ ኣብዚ እዋን እዚ ኤርትራ is not a threat for you ኤርትራ ጉዳይ ናታ ኣለዋ ስለዚ ሓድነት ናትኩም ድዩ ወላ ብሓደ ኮይንኩም ጉዳይኩም ኮፍ ኢልኩም ክትጥምቱ እንትትኽእሉ እቲ ዝሓሸ ኮይኑ ይስምዓኒ ንኤርትራ እንተኾነ ክትሕግዘኩም ትኽእል ተደየለ ድማ ጉዳይኩም ኣቐዲምካ ምኻድ ኣገዳሲ እዩ ኣነ እዚኣ ጥራይ ክብል ዝኽእል ናብ ፅምዶ ገፅና ክንሰግር ኢና ሕጂ ሓንቲ በዛ ናይ ኣወል እስከ ክንጅምር እዚ ሕጂ ንኾኖ ዘለና መረብ እዩ በፂሕና ዘለና ብዓዲ ኾትዮ ጌርና ጌርና ብዓዲ ኾትዮ ንወርዳ ኣብቲ ምስጋድና ድማ ሓደ ብስራት ኣሎ ነርእየኩም ኢና ደለዎ እናቐረበ ይደፋንወና ሃሊዎ ይኮነን ሰላም ግን ኩሉ ዋጋ ይዝወቕ ዓርቢ ሕዳር 19/2018 ብናይ ኢትዮጵያ ኣቆፃፅራ ሕጂ ፅምዶ ናይ ካብ ሚድያ ካብ ኤሊት ካብ ኩዕሶ ካብ ህዝቢ ንህዝቢ ናይ ሃይማኖት መራሕትን ናይ ሃይማኖት በፂሕና ኣለና ማለት እዩ ሕጂ ትሪእዎም ዘለኹም ኤርትራውያን ሙስሊም ኣሕዋትና ንተጋሩ ኣሕዋቶም ሸኽ ሙሳ ዝበሃል ዓመታዊ በዓል ንኸኽብሩ ንኸቕበልዎም መፅኦም ኣለዉ ትሪእዎም ኣለኹ እዞም ኤርትራውያን ኣሕዋትና ኣብ ናይ ትግራይ ቦርደር እዮም ዘለዉ ሸኽ ሙሳ ንዝኽበር ክቕበሉና ብሰላም መፅኦም ኣለዉ ካብ ኤርትራ እንኳዕ ኣብፃ ከመለኹም እዚኦም ትሪኦም ዘለኻ ዶክተር ኤርትራውያን ኣሕዋትና ريا ذا بوردر زي أيا هزو خطفلي تخيلن سلامة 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 كمل له سلام سلام كده هي سقولك والله معظم من هسي كم ذات رواز اللهم يا ناي سلام قداي ناي بحكي it's beautiful حدا جزء كم خلنا بلقاين دلني ناجن تي أمان مسلمنا نتكونتات صبغ زخونة مرداتا كهلو غليب استناي تقراي فرح زلو تقراي تقرين يدو قلو دونا تبهالك حب كلام زنا برد أقام سكاسلو زلو حدا جزي كمزي جنرية زلنا كتري غلغات مسلم حزبي زترسعو كوينو دسمعهم سبات هالو يريا أنا بزي ميديا يتصحفيهم نهالك بالك حجة خاص أبتناي قدمنا حمساتات تمليسهم قالنا بلا زتصحفي حساب تاريخها من البات أبتناتكم سركل أنا كابود خرنت زخونكو أبتناتي سركل بزحات سلازري تصحفي يريا أنت خونة تصمدوا من السودان زلوا كابز مستقرأ زلوا كم زعبي I don't know كم يقدرنا نتسب demonstrate كنقبر لنا خل but this is there is a reality related to it بالسودان زقبر زلوا تصمدوا كم زجير كاميرات كم أقدر سنة زي بلو كله political تكون وهذا سلازر في ناس سلازر ونبر بالسودان زلون قليل كم زي كنا مجنزاب يدلي بريزنتنا إيرترا دما بور السودان أتيهم زلون هنرز أنا كاب حليفنا دما نهلكم زي أمان مسلم الناس خونه سهوك خونه خلو كالوت بزي أجات أمن عيس أمدو تراخيبهم بحالو قينهم يوعلو بعلهم بحالي يبعلو له لك عبد كم تابز حلفة ناي بعلى مسكال دي ولا ناي يوهنس بحال زبعلو حنجد ما أبز كم زين رلنا ناي بحكي سلام كما تقولين توم حزبتاتهم بحال نعتقد أتوم خمسة زلهم نعتأسسروا خمسة زلهم برجت عم ميديا زلنا ونتراي بلنا مالتها يكونن أتى عم ميديا زلو نتصبون نجرب بيتا زلو كان الجاوح كلنا نعو كان أبك كلنا يوتي صباغة زلو سلازي زي تصبغ نجار كون كله قرب سكت أياقي تغنري من مهنياتهم أياقي تغنري أمثال زلنا قالس برجرنا حمدو زب مقطع دمدام أواج وعلا ممكي إلى سلام التحشة كقربنا دمدام أواج وعلا جنبار هزبا ومعبل برجرنا حمدو إحنا شو دي شوارح مريرن جا هبتام تمكرو أو كل مريات قالس أنت أرمل كاو سرعت جنبار هزبا ومعبل برجرنا حمدو قبل 15 سبع لا 10 قدفن كاو قالسي زلو تاون دبلوماسيون حاجزات كركب مأنتي عقم زلوم إيرتران سبتسجا هبتي هاجراويان ترانا جزء بقربة كم تري وزلهم زيتي أبدي سابا أبي ببارت تايم أكتيفيستس ناتو زتانا جروز زلو كنتاتيو السلام مونجو هزبي أبايتا بحرك سأن بحرك بلعن بحرك تصاوتن زري فيديو تاكن رخلنا تي جوبو خيز مرة زدما كم زاتري وزلهم تا
أبارات كيلو لو مدنا بيرترا كورر صباحدنا بيرترا كورر أبز بلو زلو أمسو خينا ما جو خد حن إحنا هنا لنا نحجز كان خلينا قبلو ونسمع لنا نغتل زي كوميونيكيشن كأني زيادة مثل مالتيو فلي زبالك من حد جغن زعينة مرة خبيتات أتزعينا برد مالتي زي إن كان زي حدش تنزل حدش شغلش عن إسرع حدث تسرحة تحري ورشة منتا مالتي نبزقات إن دلوا حجز ورشة منتا زعينة فلي دبل زعت أن بين مرة خبن مالتي إذا مرة خبيتات زي كابكال فلي دبلو نجر إذا GPS كومباس رادار إيكو ساوندر كله أبز أسيرة حموشتين ديفايس مالتي أسيرة أبزي فرينا البوزيشن ناي زغون مركب أبطأها نزلا مالتي زي IAS أبزي كمبيوتر ويدما كمبيوتر بيزد ويدما سوفتوير بيزد زغونة ديفايس مرة خبيتات ويدما مسارحي نريو مالتي لك كمتي أب GPS زولو كارتها أبزون ألو مالتي again تي تأمته ويدما تي مأزن ناي تأخذ زلا مركب تقولنا كام أزن ناي زغونة أبطأها زلو أزقص دبلة مالتي ناي مراخد مالتي بحفشة أبزخر إيكا يخلي زمالت كاني كاب GPS توصلو زي لوكيشن and again تي وين بوتا مالتيو سواء زي ديت قلملت ساعات كم زعينت سلتات كبير تراك وصخلو مورالنا حزبك ساعة كندي كم زصلو دقاقي مناينا ننقر لمتاي بقعتنا يمنسياتنا إرترا أبتفل عليه صلاتات نزلو كنريو كان لنا تسفايو زسمعنا تدقى زلو هزبي نتولا بوشت زلو نخلو ما يكونون كم زغيرو زريوم سلازي كم زعينت مدبات أبير تيفي كما تخلو توم قريسكم ما أبير تيفي بزو فيديو سلاز ورد نخلو كريو سلازي كل حضراهم قريسكم كم زعينت سبق سلتات أبتكالي بفلا بعال إكس أب تيك توك كمون أب فيسبوك شير قبروا مهنياتو أبزو حسابات كما تزعمنتان سلازي كم زعينت سلتات إنسباير كقبر الناس خلدما مرآيا قداسيون إلو مارس أبزغو دي لايك قبرو شير قبرو يتوغ من حسابكم من قدف النابلنا مزيات أمت درفون قد فكو كل شقة دامت